ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ዩቲዩብ ቻነል፣ ከመይ ቀኒኹም? ከመይ ኣለኹም? እምበኣር ከምቲ ኣብ ዝሓለፈ ብኻልእ ፍሉይ ትሕዝቶ ክንራኸብ ኢልና ዝተፈላለናዮ፣ ሎሚ እውን ብፍሉይ ትሕዝቶ ተራኺብና ኣለና። ድሮ ኣዒንትኹም ኣዝዩ ብዙሕ ዝኾነ ባህ ዘብል ፍሉይ ባህላዊ ምርኢታት ይዕዘብ ይህሉ። ነዚ ባህላዊ ንጥፈታት እዚ ኢና ሎም መዓልቲ ኣተኩሮ ሂብና ክነዕልለሉ። ስለዚ ሎም መዓልቲ ቀሪብናዮ ዘለና ጋሻና መጀመርያ ሽሙ፣ ድሕረ ባይትኡ፣ ኣብ ምንታይ ሞያ ይነጥፍ ኣሎ፣ ምስዚ ተቐሪቡ ዘሎ፣ ምስዚ ትርእይዎ ዘለኹም ባህላዊ ኣልባሳት ድማ እንታይ እዩ ዝምድንኡ ባዕሉ ከላልየና እዩ። ንስለ ምክትታልኩም ኣዝየ ዘመስግን። ምሳና ጽንሑ። ብመጀመርታ ነዚ ሞያይ ነዛ ንእሽተይ ቃለ መጠይቕ ክትገብሩለይ ስለ ዝሓሰብኩም ብመጀመርታ የመስግን። ብምቕጻል ስመይ ኣብርሃም ስልጣን ዳይኖም ይበሃል። ኣብ ኣስመራ ብ1980 ተወሊደ። ትምህርተይ ንዝምልከት ድማ ኣብ ኣስመራ ስጋብ ቤት ትምህርቲ ባርካ ተማሂረ። ብድሕሪ ብምቕጻል ንሃገር ኣገልግሎት ወሪደ። ድሕሪ ሃገር ኣገልግሎት ድማ ወፍሪ ዋርሳይ ይከኣሎ ምስ ተኣወጀ ንዋርሳይ ይከኣሎ ቤት ትምህርቲ ተማሂረ። ካብ ሳዋ ናብ ማይ ነፍሒ ሓሊፈ። ብድሕሪኡ ናብቲ ሕጂ ዘለኹዎ ኣሃዱ ኣብ ሓይሊ ኣየር ተመዲበ ይሰርሕ ኣለኹ ማለት እዩ። ነዚ ናይ ድሕረ ባይታይ ናይ ሞያይ ድማ ብንእሽተይ ማለት እዩ፣ ወዲ 13 ዓመት ከለኹ እዚ ሞያ እዚ ተበጊሰ ጀሚረ ማለት እዩ። ነዚ ሞያ እዚ ግን ቅድሚ ናብዚ ሞያ ምእታው ክልቲኡ እንዳሳነኹ ከይድ ነይረ። ትምህርቲ፣ ጸወታ ኩዕሶ እግሪ እንዳማልኦ ከይድ ነይረ። ኣብ 1997 ኣሰልጣኒ ኩዕሶ እግሪ ኮርስ ወሲደ ብሚስተር ይልማዝ ቱርክ ማለት እዩ፣ ኣሰልጣኒ ጋንታ ሃገራዊት ኤርትራ። ብምቕጻል ብኢንተርናሽናል ዳኛ ኣቶ ግርማይ ናይ ዳንነት ወሲደ ማለት እዩ። እዚ እናቐጸልኩ ከለኹ ኸዓ ኣብ መንጎ ነዚ ሞያ እዚ ዘንቢለ ናብ ናይ ዲዛይን ኣትየ ማለት እዩ። እዚ ናይ ባህላዊ ጥልፍን ኣጠላልፋን ድማ ከም ሞያ ሒዘዮ ክሳብ ሕጂ ይቕጽል ኣለኹ ማለት እዩ። ንሕና እውን ክነመስግኖ ንፈቱ። ነዚ ቤት ኣወቂቡ፣ ነዚ ኣብ ቅድሜኹም ዘሎ ሽሻይ ቀሪቡ፣ ነዚ ቃለ መሕትት ዝያዳ ተባሃግን ኣዝዩ ባህ ዘብልን ከም ዝኸውን ዝገበረ ዲዛይነር ኣብርሃም ስልጣን ምስ ኣሕዋቱን ተምሃሮኡን ኣዚና ክነመስግኖ ንፈቱ። እሞ እስከ ዲዛይነር ኣብርሃም፣ ልብስን ባህልን ክንብል እንከለና እንታይ እንታይን እዩ ዝሕብረና? ሓደ ልብሲ ባህላውነቱ፣ ዘመናውነቱ ከመይ ከመይ ኢኹም ተተኣሳስርዎ? ሓደ ክልተ ንዕዘቦ ኣሎ እሞ እዚ ቁሩብ መብርሂ ሃበና፣ ባህልን ኣለባብሳን። እዚ ንሎም መዓልቲ መወቀቢ ጌርካልና ዘለኻ ድማ ትርጉሙ እንታይ እዩ? ናይ መዓስ ኣከዳድና እዩ? እዚ እውን ትንክፍ ትንክፍ ክተብለልና ኢኻ። እተን ኣቕሪብካለይ ዘለኻ ሕቶ ጽቡቕ እንድዩ። ባህሊ ኢና ንዛረብ ዘለና። ሕጂ ባህሊ ክንብል ከለና ኣብ ሕብረተሰብ ኤርትራ ክንዛረብ እንተ ደኣ ኮይና፣ ንሓደ ሕብረተሰብ ክትገልጾ ተኾይንካ መጀመርታ ኣከዳድንኡ፣ ኣዘራርብኡ፣ ኣነባብርኡ። እዚአን ሰለስተ። ሕጂ መጀመርታ ኣከዳድንኡ እንታይ እዩ ዝኽደን? እዚ ሕጂ ንሕና ሓደ ወዲ ሰብ ብዘይ ልብሲ ኣይነብርን እዩ ማለት እዩ። ካብ መጀመርታ ካብ ጥንቲ ክፍጠር ከሎሲ ተኸዲኑ ተሸፊኑ እዩ ተፈጢሩ ማለት እዩ። ሕጂ ንኣብነት ብባህሊ ብልምዲ ንሕና ኣዘራርብና ሽፎን ንብል ኢና። ሸፈነ ካብ ዝብል ማለት እዩ። ካብ ሸፈን። ሕጂ ሓደ ወዲ ሰብ ኩሉ ግዜ ጥራዩ የለን፣ ተሸፊኑ ዝኸይድ ማለት እዩ። ሕጂ እቲ ኣለባብሳ ዝበሃል እዚ ማለት እዩ። ሓደ ሰብ ብልብሱ ተለልዮ ማለት እዩ። ንሕና ሕጂ ብልብስና፣ በካድናና፣ ኣካድናናን ኣቋናናን ኣናብራናን ተመሳሳሊ ሓደ ኣካል ስለ ዝኾነ፣ መጀመርታ ንሓደ ሕብረተሰብ ኣካድንኡ እንታይ እዩ ትብሎ፣ ብክዳኑ ትፈልጦ። ኣዘራርብኡ ኸ እንታይ እዩ? እዚ ሕጂ ኣነ ንስኻን ቋንቋ ንዛረበሉ ሕጂ ሓደ ካብቲ ቋንቋ ዘረባ ናይ ብሄረ ኤርትራ ካብተን ትሽዓተን ሓንቲ እያ ማለት እዩ። ሕጂ ቋንቋ ትግርኛ ዝዛረብ ከም ዘሎ ሕጂ ብቲ ኣነ ዝዛረቦ ዘለኹ ዘረባ ናይ በየናይ ብሄር ምዃነይ ትፈልጠኒ ኣለኻ ማለት እዩ። ከምኡ እውን ኣብቲ ኣነባብራ፣ ኣነባብራና ኸዓ ዝተፈላለዩ ዓይነት ኣነባብራ ኣለና ማለት እዩ። ኣብ ሕብረተሰብ ኤርትራ በብናቱ ዞባ ይፈላለ እዩ ማለት እዩ። ንኣብነት ዞባ ማእከል እንድሕር ኮይና ምስ ዞባ ደቡብ ተመሳሳሊ ኣነባብራ ኣሎ ማለት እዩ። ህድሞ ኣለና ማለት እዩ። ኣብ ካልኦት ብሄራት ከዓ ከምኡ ተመሳሳሊ ኣብ ዞባ ጋሽ ባርካ ብኣጉዶ ይፍለጡ ማለት እዩ። ኣብ ዞባ ሰሜናዊን ደቡባዊ ቀይሕ ባሕርን ከዓ ብኣግንት ይፍለጡ ማለት እዩ። ሕጂ እቲ ኣነባብራ ዝበሃል ማለት እዩ። ኣመጋግባና ማለት እዩ። እዚ ሕጂ እቲ ኣነባብራ ዝበሃል ማለት እዩ። ሕጂ ሓደ ሕብረተሰብ ብምንታይ ንገልጾ? በካድና፣ በዘራርባ፣ ብኣነባብራ ንገልጾ ማለት እዩ። ሕጂ እዚ እቲ ባህሊ ዝበሃል ማለት እዩ። እዚ ባህሊ ዘምጽኦ እዩ ማለት እዩ። ካብ ጥንቲ ጥቅምቲ ሕጂ ንሕና ዝነበርና ኤርትራውያን ንኹን እቲ መላእ ሕብረተሰብ ዓለም ተሸፊኑ ተፈጢሩ። ቀላዕ መላዕ ኣይበሎን። ሕጂ ሓደ ሕብረተሰብ ኤርትራ ከዓ ብምንታይ ንብሎ? ብኣነባብርኡን ብኣለባብስኡን ብኣዘራርብኡን ንፈልጦ ማለት እዩ። እታ ካልኣይቲ ሕቶ ከዓ ባህሊ ክንብል ከለና ባህሊ ዓንዲ ሕቖ ናይታ ሃገር እዩ። ሓደ ሰብ ብዘይ ባህሊ ኣይነብርን እዩ። ባህሊ መንነትና እዩ ማለት እዩ። ባህሊ ዘይብሉ ሕብረተሰብ እንታይ ይብሉ በሃል ክምስሉ ሕጂ፣ ስነ ምግባር ዘይብሉ ሰብን ዒላ ዘይብሉ መንእሰይን ሓደ ይብሉ። ሕጂ ራእይ ክህልወካ ኣለዎ። እቲ ራእይ እንታይ ባህሊ እዩ። ባህሊ ንዓና ስለ ዝጽንሕና እዩ። ራእይ ዘይብሉ መንእሰይን ዒላ ዘይብሉ ማይንስ፣ ማይ ዘይብሉ ዒላንስ ሓደ እዩ። ሕጂ ንሕና ከዓ ባህሊ እዩ። ባህሊ ተዘይብልናስ እንታይ ክንኮን ንኽእል? ባህሊ ስጋብ ሕጂ ጽኒሕና ዘሎ ማለት እዩ። ባህልና እንታይ እዩ? ኣዘራርባና፣ ኣላብሳና፣ ኣናብራና ባህሊ እዩ ዝንቀሳቐስ። ሕጂ መፍለይ ካብቶም ካልኦት ሕብረተሰባት ከዓ እዚ ማለት እዩ ንዓዲ ፍልየትና። ሕጂ ባህልና ከዓ እንታይ? ኣዘራርባና ክንዛረብ ከለና እሩም ቃላት ከም ንዛረብ፣ ኣካዳድና ክበሃል ከሎ እሩም ክዳን ከም ንኽደን፣ ኣመጋግባና ማለት ናባና ከዓ ክንበልዕ ከለና ከዓ እንታይ ኢና ከም ንምገብ ንፈልጥ ማለት እዩ። ሕጂ ባህሊ ንገዛእ ርእሱ ዓንዲ ሕቖ ናይታ ሃገር ስለ ዝኾነ ሕብረተሰብ ከዓ ሓደ ወዲ ሰብ ከዓ ብዘይ ዓንዲ ሕቖ ኣይከድን እዩ። ሓደ ወዲ ኣዳም ፍጡር ወዲ ኣዳም ዘበለ ብዘይ ዓንዲ ሕቖ ኣይከድን። ሃገር ከዓ ብዘይ ባህሊ ተኸይድና። ስለዚ ባህሊ ክንብል ከለና ናይታ ሃገር ዓንዲ ሕቖ እዩ ማለት እዩ። መሰረታዊ እዚ ማእገር ናይታ ሃገር ማለት እዩ። ሕጂ ዘመናውነቱ ከመይ ጌርካ ኢኻ ተማዕብሎ? ነቲ ባህላዊ ከ ከመይ ጌርካ ኢኻ ትዕቅቦ? ሕጂ፣ ዓንዲ ናይቲ ማእከል ባህሊ እዩ። ነቲ ዘመናውነት መን ይምጽኦ ተልና ባህሊ ይምጽኦ። ሕጂ ዘመናውነት ክንብል ከለና ነቲ ባህላውነት ከይጎሰኻ ነቲ ባህልን ነቲ ዘመናውነት ኣቋሪንካ ክትሰርሖ ትከኣለካ እምበር ዘመናውነት ኣምጽኦ ኢልካ ነቲ ባህሊ ክትገድፎ ኣይትኽእልን ኢኻ። መን እዩ መበገሲኻ? መበገሲኻ ባህሊ እዩ። ባህሊ ስለ ዝኾነ ሕጂ ነቲ ባህሊ ተምጽኦ፣ ነቲ ዘመናውነት ከዓ ተምጽኦ። ዓንዲ ማእከል ናይቲ ክልቲኡ ዘራኽብ ድማ እቲ ባህሊ እዩ። ዓንዲ ሕቖ ናይቲ ክልቲኡ ንክልቲኡ ምርኩስ ገይሩ ዘዋስአካ ማእገር ናይቲ ነገር ባህሊ ስለ ዝኾነ ነቲ ዘመናውነት ኣብ ቦትኡ ጌርካ፣ ነቲ ባህላውነት ኣብ ቦትኡ ጌርካ፣ ንክልቲኡ ኣሕቢርካ፣ ነቲ ባህሊ ከይገደፍካ፣ ነቲ ዘመናውነት ከይገደፍካ፣ ንክልቲኡ ነቲ ሰብ ካብቲ ናቱ ባህሊ ከይወጻኻ፣ ነቲ ባህላውነቱ ዓቂቡ፣ ነቲ ዘመናውነቱ ዓቂቡ ንክኸይድ ንክሰርሖ ይምችአካ ማለት እዩ። እምበር ዘመናውነት ዝበሃል ፍሉይ ዝበሃል ነገር የለን ማለት እዩ። ዋላ ሓንቲ ዘመናውነት ዝበሃል ምስ ባህላውነት ዘራኽብ የብሉን። እቲ ባህሊ እዩ ንዕኡ ቀዳምነት ሰሪዕዎ ዘሎ። ዓንዲ ሕቖ ናቱ እቲ ባህሊ እዩ ነቲ ዘመናውነት ማለት እዩ። ሕራይ ዲዛይነር ኣብርሃም፣ ሕጂ ኣብቲ ባህላዊን ኣልባሳትን፣ ሓፈሻዊ ሓሳብ ሂብካና ኣለኻ። ኣብ ዘመናውነቱ ነቲ ባህሊ እናዓቀብካ ገለ ክፋሉ እናማዕበልካ ክትብለና ጸኒሕካ። ኣብ ምምዕባል ሓደ ሓደ ጸገማት ይረአ እንድዩ? ሕጂ ከመይ ጌርካ ንኣብነት ልብሲ እንተ ደኣ ኢልካ ንብዙሕ ነገራት እዩ ዝሽፍን። ናይ ሓደ ሰብ፣ ስርዓተ እምነት፣ ኣተሓሳስባ፣ ስነ ምግባር እዩ ዝሕብረና ሓደ ልብሲ። ንኣብነት ዙርያ እንተ ደኣ ኢልና ወይ እዚ ጥልፊ ብዝገዛኹም ዘሎ እንተ ደኣ ርኢናዮ፣ እቲ መበቆሉ እንተ ደኣ ርኢና ዓንካር ዓንካሪት ዝበጽሕ፣ ታሕቲ እግሪ ዝበጽሕ እዩ ነይሩ። ሕጂ ሎም ምዕባለ ንሪኦ ዘለና ድማ እንታይ ይመጽእ ኣሎ? ዙርያ ልዕሊ ብርኪ፣ ልዕሊ ብርኪ ዝበጽሕ ዙርያ ሓደ። ካልኣይ ከኣ፣ እቲ ዙርያ በዚ ሓደ ጎኑ፣ ላዕሊ ዝደየበ ተኣሰፋፍያ፣ ኣስካላታት ሌቨልስ ዘለዎ፣ ይረአ። እዚ ሕጂ ነቲ ናይ ስነ ምግባር ሓበሬታ ዝህቦ ዝነበረ እቲ መበቆላዊ ዙርያ፣ እዚ፣ ድሒሩ መጺኡ ዘሎ ዙርያ ካልእ ምልክት ይህቦ ኣሎ እሞ፣ እዚ ሕጂ ምስ ምዕባለ ዲና ክንብሎ? ምኽንያቱ ነቲ ስነ ምግባራዊ መልክዕ ናይቲ ባህሊ፣ ናይቲ ኣለባብሳ፣ ስነ ምግባር ዝሕብሮ፣ ዘንጸባርቆ እቲ ኣለባብሳ ይቕይሮ ኣሎ። ሕጂ ማዕቢሉ ዲና ክንብሎ ወይስ ባህላውነቱ ዓቂቡ ኣሎ ዲና ክንብሎ? ከመይ ኢኻ ትገልጾ እዚ ዲዛይነር ኣብርሃም? ሕራይ ጽቡቕ ሕቶ። እዛ ኣልዒልካያ ዘለኻ ሕቶ፣ ኣብ ስነ መጎት ንኹልና ተዘራርበና እንድያ። ሕጂ ከም ሓሳብ ንሕና እንታይ ንብል፣ እቲ ባህሊ ኣብ ቦትኡ ክህሉ ኣለዎ በሃልቲ ኢና ንሕና። እዚ ዓውሎማ እንዲ እዚ ናይ ማእኸላይ ምብራቕ ዝመጸ፣ ካብ በዓል ርሑቕ ምዕራብ ሃገራት ዝመጸ ምዕባለ እንድዩ። እዚ ዓውሎማ ሕጂ መብዛሕትኡ ግዜ ሃሳይ እዩ። ምዕባለ ዝበሃል ኩሉ ግዜ ሃሳይ እዩ። ሕጂ እንታይ ክንከውን ንግበአና ንሕና ከም ሕብረተሰብ ኤርትራ? ጸለውቲ እምበር ተጸለውቲ ክንከውን የብልናን። ኩሉ ግዜ ጸለውቲ ክንከውን ኣለና። ምኽንያቱ ንሕና ኣብዚ ሕጂ እዋን ንሪኦ ዘለና እዚ ምዕባለ ከምዚ ኣዲኣ ከሊፋስ ሓትና ትናፍቕ እዩ ዝኸውን ዘሎ ማለት እዩ። መጀመርታ እስኻ ኣዴኻ መን እያ? እቲ ባህሊ እዩ ኣዴና ንዓና። እቲ ባህልና ከመይ ነይሩ ክንብል ክንክእል ኣለና ማለት እዩ። እቲ ባህልና ካብ ጥንቲ ቅድሚ ዝጸንሓናዮ ኣካድናና ካብ ጽፍሪ እግርና ስጋብ ጸጉሪ ርእስና እዩ ሽፉን ክኸውን ከሎ ከምቲ ዓንቶይ ሸፈነ ዝብል ማለት እዩ። ባህልና ከኣ ንሕና ብኸምኡ ንልለ ማለት እዩ። እዚ ዘመናዊ ዝበሃል ግን ንሕና ክንዝንግዖ የብልናን። ኣንፈትና ከስሕተና የብሉን። ዘመናዊ እንታይ ማለት ብኸይናይ መልክዕ? ሕጂ ንሕና ኣብቲ ዲዛይን ኣዋጻእ ኢና ክነጸብቖ ዳ ደልና ነቲ ኣካድና ሕብረተሰብ ከምቲ ዓንቶይ ዝበልናዮ ሕብረተሰብ ኤርትራ ካብ ጥንቲ ቅድሚ ጽሒፉስ እሩም ክዳን ስለ ዘለዎ፣ ንመንእሰይ እንታይ፣ ንህፃን እንታይ ይኽደን፣ ንኮተቴ እንታይ ይኽደን፣ ንመንእሰይ እንታይ ይኽደን፣ ንመርዓዊ እንታይ ይኽደን፣ ንዓብዪ ሰብ በዓል ሓዳር እንታይ ይኽደን ፍሉጥ እዩ ኣብ ሕብረተሰብ ኤርትራ ማለት እዩ። ንሕና እዚ ንድሕሪት ተመሊስና ክንፍትሾ ንክእል ኣለና። ካብ ጥንቲ ጥቅምቲ ትሒዝ ሕብረተሰብ ኤርትራ ምዕቡል ስለ ዝነበረ፣ ምዕቡል ዘብሎ ነገር ከዓ ኣለዎ። ድሓር ክንገልጾ ኢና ማለት እዩ። ሕጂ ንሕና እዚ ዘመናዊ ዝበሃል ኣብ ሓደ ሓደ ተርእዮታት ኣሎ። እሱ እንታይ የድሎ? ቁሩብ ኣንፈትካ ምስሓት የድሎ ማለት እዩ። ንሕና እቲ ልብሲ ተኾይኑ ጥልፊ ተኾይኑ ጥልፊ ክኾን ኣለዎ፣ መን ተኾይኑ መን ክኾን ኣለዎ፣ ጀይ ተኾይኑ ጀይ ተኾይኑ፣ ደንበላስ ተኾይኑ ደንበላስ ክኾን ኣለዎ። ኣካድኑ ኣሻፊ ከመይ እዩ? ሕጂ መብዛሕትኡ ኣዋል ኣብቲ ናይ ዲዛይኒንግ ክትመሃር ከለኻ ሕግታት ኣለዎ። ሓደ ጓል ኣንስተይቲ ክዳን ክትሰፊ ከለኻ ትሕቲ ብርኪ ዝበሃል ኣሎ፣ ልዕሊ ጡብ ዝበሃል ኣሎ፣ ኣብዚ ናይ ደቂ ኣንስትዮ ማለት እዩ። ቅላዕ መላዕ ተኸዲና ክትከይድ ዘፍቅድ ኣብ ናይ ዲዛይን የለን። ባዕልና ደእተና ዳ እምበር ሕግን ስነ ስርዓትን ኣለዎ ናይ ዲዛይን ማለት እዩ። ካበይ ናበይ ጓል ኣንስተይቲ ክትክደን ክትክእል ኣለዋ፣ ካበይ ናበይ ዓቐን ኣለዋ ይነግረካ እዩ ማለት እዩ። ሓደ ሓደ ግዜ ንሕና ሕጊ ኣልቦ ንኸውን ኢና ማለት እዩ። ሕጂ እዚ ሕጊ ኣልቦ ዘሎ ኣብ ሓደ ሓደ ሰባት እዩ ዝረአ ዘሎ። እዞም ሰባት እዚኣቶም ክእረሙሉ ጽቡቅ ከይሰምዐኒ እምበር ክሳብ ሕጂ ኣሰካፊ ኣይኮነን ዘሎ ኣብ ኣከዳድና ህዝቢ ኤርትራ ማለት እዩ። ጻል ድማ እዛ ሕጂ ኣቐዲምካ ሓይትካን ዝነበርካ ነዚ ኣነ ንስኻን ለቢስናዮ ዘለና ኣከዳድና ማለት እዩ። እዚ ኣነ ንስኻን ለቢስናዮ ዘለና ኣከዳድና ናህና መንነትና እዩ። ከምቲ ክንብሎ ጸናሕና፣ ባህሊ ክንብል ከለና ካብቶም ጥቅምቲ ዝጸኒሑ ንብል ኣለና። ሰብ ካብ ኦሪት ዘፍጥረት ኣትሒዝና ክንዛረብ ከለና ካብ ክፍጠር ከሎ ኣዳም ኣትሒዝና ሽፉን ነይሩ ቃ። ተሸፊኑ እዩ ዝጓዓዝ ነይሩ። ጥራሕ ኣካላቱ ዝኸደ ሰብ ፍጡር የለን። ብፍላይ ኣብ ህዝቢ ኤርትራ ማለት እዩ። ሕጂ እዚ ኣነ ንስኻን ተኸዲና ዘለና ሕጂ ናይ ነዊሕ እዋን ዝነበረ ካድና እዩ። እዚ ኸዓ እንታይ ይበሃል? ሳርያን ይበሃል ማለት እዩ። ሳርያን ይበሃል። እዚ ሳርያን ከዓ ቅድሚ 120 150 ዓመት ዝነበረ እዩ። ብናህና ገምጋም ማለት እዩ። እዚ ኸዓ ብኣፈ ታሪኽ ሓይት ረኺብናዮ ማለት እዩ። ኩሉ ግዜ ከምቲ ዓንቶ ዝበልኩ ንድሕሪት ክንምለስ ኣለና ዝበልኩ ኩሉ ግዜ ክልተ ስጉምቲ ወይ ሰለስተ ስጉምቲ ንቕድሚት ክትከልካ ሓንቲ ስጉምቲ ከዓ ንድሕሪት ክትምለስ ኣለካ። መን እየ ኣነ? ካበይ ተበጊሰ? መበቆለይ መን እዩ? መን እዩ ኣምፂኒ? ክንብል ኣለና። ኣነ ክመፅእ ከለኹ ስእሊ እዮም ክመፅእ። ኣቦይን ኣደይን ኣምፂኦምኒ። ነቦይን ኣደይን ካብ መን ኣምፂኦም? ኣቦም ኣደይን ኣምፂኦሞም። ስለዚ ጥሪ ኣለኹም ጋር ኣብ ደረጃ ዝበፅሕ ዘለኹ ማለት እዩ። ሕጂ እቲ ልብሲ እውን ከምኡ እዩ። ኣመፃፅኣ ኣለዎ ማለት እዩ። እዚ ኣመፃፅኣ ናይ ዝሕብ ልብሲ ኸዓ ንሕና ከም ሃገር፣ እዛ ሃገር እዛ ኤርትራ ትበሃል ሲ ክልተ ባሕሪ ኣፍ ደገ ኣለዎ ማለት እዩ። ኣፍ ደገ ዘለዋ ባሕሪ ሃገር ድማ ከምዚ ማዕፆ ማለት ሓንቲ ገዛ ማዕፆ ዘይብላ ክትኣትዋ ትኽእል ዲኻ? ኣይትኣትዋን ኢኻ። ማዕፆ ተለዋ ኢኻ ትኣትዋ ማለት እዩ። ኤርትራ ኸዓ ክልተ ባሕሪ ስለ ዘለዋ ዝኾነ ምዕባለ ኣብ ባሕሪ ኣፍ ደገ ዘለዋ ሃገር ቀዳመት ንዓ ድመፃ ማለት እዩ። ብእምነት ይኹን ብእምነት ተመፂና መጀመርታ ኣብ ኤርትራ እምነት ኣትዩ። እዚ ኣብ ክንምገስ ከና ማለት እዩ። ናብ ኣካድና እውን ክንከይድና ማለት እዩ። ኣብነት ሕጂ መጀመርታ ክርስትና ንሕና ተቐቢልና ስለምንታይ ባሕሪ ስለ ዝነበረና ማለት እዩ። ኣባ ሰላማ ከሳተ ብርሃን ፍሬማንጦስ ዝበሃሉስ መጀመርታ ብ330 ዓመተ ምህረት ቅድሚኡ እውን እምነት ኣብዚ ዓዲ ኣትዩ። ብምስልምና ተመፂና እዚ ሰሓባ ዝበሃል ኣብ ባፅዕ ዘሎ መስጊድ ብመን ኣትዩ? ብባሕሪ። ካብ ባሕሪ ኤርትራ ገይሩ ናበይ ከይዱ? ናብዘን ቀርኒ ኣፍሪቃ ከይዱ ማለት እዩ። ኣብ ኣላበሳ እውን ከምኡ ማለት እዩ። ኣላበሳ እውን ንሕና መጀመርታ ክዳን ለቢስና ማለት እዩ። ክንዛረብ ተኸልና ባሕሪ ስለ ዘለና ማለት እዩ። እዚ ኸዓ ከምዚ ክብለካ ጽናሕ ቅድሚ 1500 ዓመት ክንዛረብ ተደኺልና ኣብ ዞባ ደቡብ ኣብ መንደፈራ ዓዲ ቆራይ ዝበሃል ዓዲ ኣሎ። ቅድሚ 1800 ቅድሚ 1600 ማኣለማ ብቆርበት ዝሰርሕ ማሽን ኣለዎ። ሓደ እዚ መርኣያ ናይ ክዳውንቲ ርኣያ ንገምቶ። ናይዚ ኣነ ንስኻን ለቢስናዮ ዘለና ክንዛረብ ተኾይና ኸዓ ኣብ ዞባ ደቡብ ንኡስ ዞባ ማይምነ ኣብ ዓዲ ገልዓን ኣደጎልቦ ዝበሃል ዓዲ መንእሰይ ዝኽደኖ ዝነበረ፣ እቲ መንእሰይ ከዓ ዓንተር እዩ ዝበሃል። እዚ ዓንተር መንእሰይ እዚ ጸባ ጸገብ እዩ፣ ጎተን ጸጉሪ ርእሲ እዩ። እዚ መንእሰይ እዚ እንታይ እንታይ ይሕዝ እንተ ደኣ ኢልና፣ እዛ ክዳን ለቢስናዮ ዘለና ብናቱ ጸባ ጸገብ ስለ ዝኾነ ጥምቕ ዝበለ ክዳን ይገብር። እዚ ሕጂ መንእሰይ ኣምጺኦ ዘሎ ቦዲ ካርና ናይ ቀደም ዝነበረ እዩ፣ ሓድሽ ኣይኮነን። ሓድሽ ዝበሃል የለን ኣብዛ ዓለም እዚ። ዝጸንሐ ኢና ንደግም ዘለና ማለት እዩ። ሕጂ እዚ ለቢሰዮ ዘሎ ሕጂ ናይ ቅርጺ እዩ። እቲ መንእሰይ ጸባ ጸገብ ስለ ዝኾነ ኣካላቱ መታን ክዳን ስንጥቕ ኢሉ ስለ ዝኾነ ቦዲ ክዳን ይከደን ማለት እዩ። እቲ ክዳን እቲ ሓጺር ስረ ከዓ ጥምቕ ዝበለ ገብር ማለት እዩ። ምስ ናቱ ስብነት ወይ ከዓ ንእስነቱ የርኢ ኣሎ ማለት እዩ። መልጎም ከዓ ኣለዎ። እዚ መልጎም እዚ ከባቢ 140 መልጎም ኣሎ ኣብ ሓንቲ እዚኣ ማለት እዩ። 140 መልጎም ኣሎ ኣብ ሓንቲ ማለት እዩ። እዚ 140 መልጎም ከዓ ብክልተ ነገር ንሪኦ ማለት እዩ። እቲ መንእሰይ ዓንተር ኣብቲ እዋን እቲ ገንዘብ ስለ ዘይነበረ እንታይ ይጻወት ነይሩ? በዚ ጠላዕ ይጻወት ነይሩ ማለት እዩ። ሕጂ ኣብ እዚ መንእሰይ እዚ ናቱ ንእስነት መታን ከይትሓልፍ ምስቶም ከምኡ መሰነቱ ክወዳደር ከሎ በዞም መልጎም እዚኦም ይወዳደር። እንድሕር ተሳዒሩ ኣብ ጅቡ እንታይ ኣለዎ መስለካ? ሕጂ መንእሰይ ምዃኑ ሓደ ሻፍሻፎ ሕዝ ማለት እዩ። እዚ ንሪኦ ዘለና ሻፍሻፎ ማለት እዩ። ብምሳል ኣፍሮ ስለ ዝኾነ ጎታን ስለ ዝኾነ እዚ መመሸጢ ሕዝ ማለት እዩ። መሰንተሪ ማለት እዩ፣ ይጥቀመሉ ማለት እዩ። ብተወሳኺ ኣብታ ጅቡ እዛ መሰንተር ኣላ፣ ኣብ ውሽጣ ከዓ መልጎም ኣላ። እዛ መልጎም እዚኣ ንሪኣ ዘለና ብድሕሪኣ ላማ ኣላ ማለት እዩ። እዛ ላማ ኣላ፣ ድሕሪኡ ፈትሊ ኣሎ። ኣብዛ ጁባ እዚኣ እዚአን ንመልስ። ሽዑ ኣብ መወዳእታ እዛ መርፍእ ኣላ ማለት እዩ። እንታይ እያ ትጥቀመላ? ክስዕር ከሎ ኣብተን ጅቡኡ እተን መላጉ ምኣተዋ ማለት እዩ። ክሰዓር ከሎ ኸዓ በታ ላማ እንዳበተኸ ነተን መላጉ ይርክሰን ማለት እዩ። እዚ ይፃወት ነይሩ ማለት እዩ። እዚ መንእሰይ እዚ ሕጂ ጉብዝንኡ መታን ከይምጠል ወይ ከዓ እቲ ሒዝዎ ዘሎ ሕልፍነት መታን ከይምጠል እንታይ ይገብር? ይጥንቀቕ ማለት እዩ። ተተሳዒሩ ኸዓ እቲ ብድሕሪኡ ዘሎ ኸዓ እተን መልጎም በታቲኹ ይወዘን፣ እቲ ኸዓ ይወስደን ማለት እዩ። እዚ ኣከዳድና እዚ ሕጂ ናህና እዩ። ናይ ካልእ ክንብል ይኽእልና ማለት እዩ። ጎረባብቲ ክልቅሓልና ይኽእላ እየን። ከምዚ ኣቐዲምካ ናይ ዝጠራዕካ ኣይኮነን ማለት እዩ። ኣቐዲምካ ናይ ዘረብካ ኣይኮነን። ንሕና መብዛሕትኡ እዋን ኤርትራስ 421 ዓመት እያ ተገዚኣ። ኣብ መግዛእቲ ኢና ነርና። ሓሙሽተ መግዛእትታት ኢና ሓሊፋ ማለት እዩ። ብድሕሪኡ ኸዓ ድርብ መግዛእቲ ኣጋጢሙ። 30 ዓመት ኣብ በረኻ ነይሩ ናጽነት ንምምጻእ ማለት እዩ። ብድሕሪኡ ኸዓ ናጽነት ምዕቃብን ሃገር ምውሓስን ከኣ 30 ዓመት ኣብ ባህሊ ኣይነበርና ንሕና ማለት እዩ። ነቲ ባህሊ ኣይጸቐጥናሉን። ሕልፍ ሕልፍ ኢና ደኣ ንጥቀመሉ ኢና እምበር ነቲ ባህሊ ከም ናህና ኢልና ኣብ ማስ ሜድያ ኣየንጸባረቕናዮን ማለት እዩ። እንታይ ስለ ዝኾነ ኣብ ካልእ ሸነኽ ስለ ዝነበርና፣ ኣብ ካልእ ኣንፈት ስለ ዝነበርና ማለት እዩ። ኣብዚ ሕጂ እዋን ግን ተስፋ ንገብር እቲ ዝነበረና ባህሊ ካብ መጀመርታ ስጋብ መወዳእታ ከነቃልሖ፣ እቲ መንእሰይ ክኽደኖ ተስፋ ገብር ማለት እዩ። ጽቡቕ፣ ንብረት ኣባና በጺሑ ኣሎ። እዚ እኳ ባህላዊ ኮልቶ ክንብሎ ንኽእል ኢና። ክንዲ ዝኸውን ሻብሻቦ በትሪ ዳርጋ ክንዲ ሽጉጥሲ ክጋደል ይኽእል እዩ ማለት እዩ። እዚ እውን መሰንተር ናይ መጀመርያ ተመክሮ እዩ ዝርእዮ ዘለኹ። ጽቡቕ ምዕቃብካ እውን ወይ ኣብ ከምዚ ምግዳስካ እውን ክትምስገን ዝግባኣካ እዩ፣ ዲዛይነር ኣብርሃም። እስከ ናብቲ ቀንዲ ሕቶታት ክንምለስ ኢና። ሓንቲ ቅድሚኣ ግን ኣብዛ ናይ ባህሊ ማለት እዩ፣ ቁሩብ ንኻልኦት እውን ሓበሬታ ክትከውን ክትበጽሕ ዝደልያ ማለት እዩ። ሓደ ግዜ እዩ መርዓ ተዓዲምና ከድና፣ ናይ ዓርክና ነይሩ። እተን መሓዙትና ድማ እሞ ድረስ ጌርና ንምጻእ ገለ ተባሃሂለን። ሕጂ ድረስ ጌርና ንምጻእ ተባሂለን፣ ኣነ ኸኣ እንታይ ኢለ፣ ዎይ፣ ጽቡቕ፣ ናይ ብሓቂ ባህሊ ሓሲበን ማለት እዩ። ባህላዊ ኩነታት ሽሙአንሲ ዓቂበን ኣለዋ ማለት እዩ ኢለ ሓሲበ። ዘን ኣብቲ መርዓ ተራኺብና፣ ሕጂ ንሳዕስዕ ኢሎምና፣ ኣነ ኮፍ ኢለ፣ ሕራይ ቦርሳ በል ሕዘልና ኢለና ንክስዕስዓ ደልየን፣ የለን። ድሓር ከረክበን ከለኹ በዚ የማነይ ጸጋመይ ኮፍ ኢለን ነይረን፣ ክነበላ ገለ ክብለን ከለኹስ፣ እባ፣ ሕና ኸኣ ኣእዳውና ክንዲ ዓይንና ኢና ንጥቀመሉ። ወስ ተበልና ሰለፍ ጥርሑ። እባ፣ ኣትን ድረስ ዳ ደይበልክን እንዳ እሞ ገለ ኢላና። ዋ፣ ድረስ ኢልክን ገለስ። ሕጂ እታ ድረስ መልክዕ፣ ሽም ጥራይ ሒዛ፣ ኣብ መልክዕ ግን ተቐይራ ጸኒሓትኒ። ኤኒወይ፣ ኣብሪህካዮ ኣለኻ። እቲ ልክዕ ንሕና ንጥቀመሉ ኣብ ቅዲ ደኣ እምበር ኣብ ስነ ምግባር ለውጢ ከም ዘይህልዎ ጌርና ኢና ነዳሉ ኢልካና። ጽቡቕ፣ ካልኦት ክስዕብዎ ተስፋ ንገብር። እስከ ኣብ ካልኦት እዚኣ ቀንዲ ከተብርሃለይ ደልየ ዘለኹ፣ ናብ ካልኦት ባህልታት እንተ ደኣ ተዓዚብና፣ ብዙሕ ኣሎ። ኣብ ዓድና ዝጽወት ጸወታታት፣ ኣብ ዓድና ዝኽደን ክዳውንቲ፣ ኣብ ካልኦት ህዝብታት ኣሎ እሞ፣ መበቆላውነቱ ኣብ ዓድና ከመይ እዩ? ከመይ ከነማዕብሎ ኣለና? በየናይ ደረጃ ኢና ነማዕብሎ ዘለና? ሕራይ፣ ጽቡቕ ሕቶ እንዲኻ ኣልዒልካ ክቡር ሓውና ሃይለ። እዚ ክትብሎ ዝጸናሕካ መብዛሕትኡ ኣብ ሕብረተሰብ ኤርትራ ደጋጊመ ንዛረበሉ እዩ። ብፍላይ እዚ ከምቲ ዓንቶ ዝበልካ ጸላዊ እምበር ተጸላዊ ክትከውን የብልካን ዝበልኮ፣ ኣብዚ ሕጂ እዋን ተጸልዩ፣ እዚ ዓንቶ ዝበልካ ማስ ሜድያ፣ ኣቐዲምካ ናይ ዘውኻ ኣይኮነን ወይ ኣቐዲምካ ናይ ተዛረብካ ኣይኮነን። ንድሕሪት ክትምለስ ኣለካ፣ ክትሓት ኣለካ፣ መን ኢኻ ንስኻ? ሕጂ መብዛሕትኡ እዚ ማስ ሜድያ ንመብዛሕትኡ ሰብ ዓብሊልዎ እዩ። ንሕና ግን እቲ ማስ ሜድያ ከዕብለና የብሉን። እንታይ ክንብል ኣለና? መን ኢና ንሕና? ካብ መን ኢና መጺና? መን እዩ መበገሲና ክንብል ኣለና? እዚ ናብ እዛ ዘልዓልካያ ኣሸንዳ ንበል ንኣብነት። ኣሸንዳ ክንብገስ ከለና፣ ሕጂ ክንሓታ ንሕብረተሰብና። ንኣብነት ኣብዚ ከባቢ ዞባ ደቡብ፣ ከባቢ ሰንዓፈ፣ ናብ ኣንበስ ዝበሃል ኣሎ። ኣብ ግዜ ማርያ ዝጽወት ማለት ጸወታ። እዚ ጸወታ እዚ ሕጂ ካብ ጥንቲ ጥቅምቲ ልምዲ ናይ ህዝቢ ኤርትራ ዝነበረ እዩ። ካብ መወዳእታ ነሓሰ ክሳብ መስከረም መጀመርያ ድካ? እወ፣ ካብ መወዳእታ ነሓሰ መጀመርታ መስከረም ማለት እዩ። ኣብ ማርያ ኣትሒዝካ ስጋብ መስቀል ማለት እዩ። ክንዛረብ በቲ ልምዲ ናይ ሕብረተሰብና ስጋብ መስቀል ዘሎ እዩ። ብጸወታተን ጎራዙ ወይ ከዓ እቶም መንእሰያት ማለት እዩ። እዚ ኣላብሶ ኣትሒዝካ ትርጉም ኣለዎ። ኣላብሳ ናይቲ ኣሸንዳ። እዚ ደቂ ኣንስትዮ ኣብቲ እዋን እቲ እዋን ክራማት እዩ። ትርጉም ኣለዎ። ሕጂ እተን ደቂ ኣንስትዮ መብዛሕትኡ ግዜ ገልገለ መስቀል ገብራ እየን፣ ሰቲ ገብራ እየን። እቲ ክዳን ከዓ ሙሉእ ክዳን እየን ዝገብራ፣ ካብ ፅፍሪ እግረን ስጋብ ፀጉሪ ርእሰን ሽፉናት እየን። ካብ ዝተበገሰ ሕጂ መዓስ እዩ እዚ ሕቶ ዝምፃእ? ቀደም እዩ ነይሩ ማለት እዩ። ሕጂ እውን ድገም ኣሎ ማለት እዩ። ሕጂ ከምቲ ድርብ መግዛእቲ ዝበልናዮ እቲ ዝነበረ ኩነታት ንዓና ፃይጠና ደኣ እምበር ኣሸንዳ ክንብል ከለና ካብ ቀደም ኣትሒዙ ኣባና ዝነበረ እዩ። ከምቲ ኣንተ ጎረቤትካ ኩሉ ግዜ ንልቃሕ ምዃኑ ንፈልጥ ኢና፣ ክትለቃሕና ግድን እዩ። ንሕና ግን ከምቲ ክልተ ባሕሪ ኣለና ስለ ዝበልና እቲ ባህሊ ብኣና ኣትዩ ንብል ኣለና። ባህሊ ኣባና ዝነበረ እዩ ንብል ኣለና። ሕጂ ከዓ ንኣቦሃት ምስ ሓተትናዮም ኩሉ ግዜ እንታይ ይብሉ ኣቦሃት? ኣፈ ታሪክ ዝበሃል ኣሎ። ኣፋዊ ታሪክ። ንሕና ኣፋዊ ታሪክ ዝፀንሐና ኣሎ። ፅሑፍ ኣይኮነን ዝፀንሐና። ኣፋዊ ታሪክ ነቦሃት ዝሓተትናዮ። እሱ ከዓ እቲ ምስክር ማለት እዩ። ብኣፍ ዝመሓላለፍ መልእኽትታት ማለት እዩ። ሕጂ ብሕፅር ዝበለ ሕጂ ነዘን ኣዴታትና ንዓና ዝወለደና ክንሓተን ከለና ኣብ ከባቢ ሰመራ እውን ፀወታ ነይሩ እዩ ይብላኻ እየን። ሕጂ ኣነ ንሓደ ንወለድትና ምስ ሓተትኩ ዓበይቲ ሰባት እንታይ ኢና ምዕሎምኒ? እዚ ከባቢ ኣስመራ ዝበሃል ኣስመራ ንገዛእ ርእሳ ማለት እዩ። ኣስመራስ በረኻ እያ ነይራ። ካብ ኣርባዓ ኣስመራ ኣትሒዝካ ስጋብ ከባቢ ሰኒታ ማለት እዩ። ስጋብ እዚ ማይቤላ ዝበሃል ዘሎ ማለት እዩ። በረኻ እዩ ነይሩ። እዚ ኣብዚ ከባቢ ሞደሾ ዝበሃል እዚ ሕጂ ሳልሳይ መደበር ፖሊስ ኮይኑ ዘሎ ተደኪኑ ዘሎ በረኻ እዩ ነይሩ እሱ። እዚ ኩሉ ኣብ ኣስመራ ዝቕመጥ ተቐማጣይ ሰብ ካብ ዞባ ደቡብ ዝመፀ ካብ ካልእ ዞባ ዝመፀ ነቲ ባህሊ እዚ ዝፈልጦ ካብቲ ኣንተ ዝበልና መወዳእታ ታሕሳስን መጀመርታ መስከረምን ስጋብ መስቀል ዘሎ ካብ ማርያም ኣትሒዝካ ይፃወታ ነይረን። ሸራራ ዝበሃል ቆርበት ነይሩ። ሸራራ ቆርበት እየን ዝኽደና ነይሩ ሽዑ። ብቆርበት ተሰርሐ። እወ። ሸራራ ዝበሃል ቆርበት ብዛዕጎል ዘለዎ ማለት እዩ። እሱ ተኸዲነን ሰሙን ሙሉእ ኣብኡ ክላሃያ ቀንያ ማለት እዩ። ክስዕስዓ ክፃወታ ቀንያ ማለት እዩ። ሕሰቡ ሕጂ ቅድሚ 80 ዓመት ይነግረካ ዘለኹ ማለት እዩ። ሕጂ ብድሕሪኡ ቅድሚኡ ኸ ዘሎ ዘረባ ንምፃእ ማለት እዩ። ሕጂ እተን ደቂ ኣንስትዮ ሕጂ ኣብዚ እዋን ክንሪኦ ከለና ኣብ ቴሌቪዥን ሓደ ሓደ ግዜ ናይ ፌስቲቫል ኤርትራ ሰቲ ይገብራሉ እየን። ካብ ምንታይ ኣምፂአን ሰቲ? እንታይ ትርጉም ሰቲ ክንብል ክንክእል ኣለና። ሕጂ ኣቦሃት እንታይ ይብሉና? እቲ ናይቲ ሰቲ ትርጉሙ ከምዚ ኣብ ኣቦና ኖህ ኣብ ግዜ ማይ ኣይሂ ዓለም ክትጠፍእ ከላሲ 40 መዓልትን 40 ለይትን ማይ ሃሪሙ ናብዛ ዓለም ምሉእ ህዝቢ ጠፍአ ጠፊኡ። ሸሞንተ ሰብ ጥራይ እዮም ስድራ ቤት ተሪፎም ኣብዛ ዓለም ማለት እዩ። ሕጂ እታ ናይ መወዳእታ ምልክት እዚ ማይ ከም ዝነፀፈ ሓንቲ ርግቢት እያ በሲራቶም። እንታይ ሒዛትሉ መፅያ? ሰቲ ማለት እዩ። እቲ ሕብረተሰብና ከዓ ካብ ተበጊሱ ሰቲ ናይ ምንታይ መግለፂ እዩ? እዛ ምድሪ እዚኣስ ሰላም ኮይና ኣላ ማለት እዩ። ነጎዳ ነይሩ፣ በርቂ ነይሩ፣ ማይ ኣይሂ ነይሩ ማለት እዩ። ስለዚ እዚ ማይ እዚ ኩሉ ጠፊኡ ሰቲ ኮይኑ ኣሎ። ምድረ ሰማይስ ቀጠልያ ተቐይሩ ኣሎ ማለት እዩ። ሕብረተሰብና ከዓ እንታይ ኢሉ? ካብዚ ነጎዳ እዚ፣ ካብዚ በርቂ እዚ፣ ካብዚ ማይ እዚ እግዚኣብሔር ኣምላኽ ብሰላም ኣውፂእናዮ እሞ ለምለም ኮይኑ ኣሎ። ገልገለ መስቀል ረኣይዎ ኢለን እቲ ክዳን ምስ ተኸደኖ ኣብ ርእሲኡ ሰቲ ገብራ ማለት እዩ። ብዘይ ትርጉም ወላ ሓደ ይግበር ኣይግርን። ትርጉም ኣሎ፣ ኣብ ማህፀናት ኣሎ። ስለዚ ካብ ጥንቲ ቅጥንካ ኣትሒዙ እቲ ናህና ኣሸንዳ ኣብ ዓድና ከም ዝነበረን ይፅወት ከም ዝነበረን ሕጂ እውን ይፅወት ከም ዘሎን ክንሕብር ንደሊ ማለት እዩ። እቲ ኣጥፊእዎ ዘሎ ግን ከምቲ ክንብሎ ዝፀናሕና እቲ ድርብ መግዛእቲ፣ እቲ ኣብቲ ንሕና መጀመርታ ኣብ ሃገር ምምፃእ ነርና፣ ድሓር መሻ ኣብ ሃገር ምሕላው ነርና፣ ኣብ ሃገር ምምዕባል ነርና፣ ኣብ ሃገር ምውሓስ ስለ ዝነበርና እቲ ባህሊ ቁሩብ ፀቕጥ ኣቢልና ፀኒሕና እምበር እቲ ኣፈ ታሪክ ኣሎ ቦትኡ ማለት እዩ። ሕራይ እዛ ኮልትኻ እሞ ተቐበለኒ ዲዛይነር ኣብርሃም። እሺ። ፅቡቕ። ኣብርሃም፣ እዚ ክንሪኦ ዝፀናሕና ዝበዝሐ ኣብቲ ናይ ብሄረ ትግርኛ ዘሎ ባህልታት እዩ እሞ ኣብ ካልኦት ብሄራት ዝገበርካዮ መፅናዕቲ ኣሎ ዶ? ንዑ ንምዕቃብ ነቶም ካልኦት ብሄራት ንምትብባዕ እተዳልዎ ኣልባሳት ከ ወይ ቅድታት ኣሎ ዶ? ብፍሉይ እንተልዩ እውን ክተርእየና ኢኻ። ዝተሳተፍካሉ ወይ ኣብ ገለ እውን መሰነይታ ዘቕረብካሉ ኣሎ ድዩ? እስከ ብዛዕባ እዚ ገለ በለና። ከምኡውን ዝተሸለምካሉ እንተልዩ፣ ተሳቲፍካ ንስኻ፣ ተወዳዲርካ ንስኻ ዝተሸለምካሉ ኣጋጣሚታት እንተልዩ ክትሕብረና። ሕራይ፣ ጽብቕቲ ሕቶ እያ እዚኣ። ክትሓተኒ እውን ጽበየካ እንደ ነይረ። እንታይ ንብል፣ ሕብረ ብሄራዊ ኤርትራዊ ኣልባሳት ዝበሃል ኣሎ። ሕብረ ብሄራዊ ማለት ሕጂ ናይ ትሽዓተን ብሄራት ማለት እዩ። ሕጂ ኩሉ ግዜ ንሕና ክንሓስብ ዘለና ናይ በይንኻ ናይ ሓደ ወገን እኳ ትሓስብ፣ ናይቲ ምሳኻ ዘሎ ወገን እውን ክትሓስበሉ ትኽእል ኣለኻ። ሕጂ ከም ተፈውካ ዝጸናሕኩ ሕጂ ኣብ ትሽዓተ ብሄራት ተመሳሳሊ ኣላብሳ እዩ ዘሎ። ሕጂ ንትሽዓተ ብሄራት ዘራኽብ ክዳውንቲ ከኣ ኣለና። ጀይድ ንብምሉኦም ብሄራት የራኽበና ማለት እዩ። ካን እውን ከምኡ ማለት እዩ። ሕጂ ክልተ ክዳን ኣለና ማለት ዘራኽበና። ጀይድ ንሕና ንጥቀም ኢና፣ እቲ ካልእ ሕብረተሰብ እውን ጀይድ እጥቀም እዩ ማለት እዩ። እቲ ኣብ ካን ድማ ከምኡ ማለት እዩ። እዚ ሕብረ ብሄራዊ ኤርትራዊ ኣልባሳት ድማ ሕጂ ክንዕቅቦ ናይ ግድን እዩ ማለት እዩ። ሕጂ ኣብ መብዛሕትኡ እዋን ንጥቀመሉ ኢና ማለት እዩ። ንኣብነት፣ ኣብዚ ናይ ዝሓለፈ እዋን ኣብ ናይ ሻምፒዮን ኣፍሪቃ፣ ሻምፒዮን ኤርትራ፣ ማራቶን፣ ሞተር ሳይክልን መኪናን፣ ፕላስ ኣብ ናይ ሲካፋ ዝነበረ ኣበርክቶ ገይረ ነይረ ማለት እዩ። እሱ እንታይ ኣበርክቶ ገይርና? ኣብቲ ናይ ክብሪ ማለት ናይ ስልማት ቅድሚ ሕጂ ዘይተራእየ ንሕና ተበጊስና ዘርኣናዮ ማለት እዩ። እሱ ኸዓ እንታይ እዩ? ነተን ብሄራትና ክነላልየን ከኣልና። ኣብቲ እዋን እቲ ሻምፒዮን ኣፍሪቃ ክበሃል ከሎ ካብ ሸውዓተ ሸሞንተ ሃገራት እዮም መፂኦም ነይሮም ተወዳደርቲ ናይ ብሽክለታ ማለት እዩ። ሻምፒዮን ኣፍሪቃ ክበሃል ከሎ ሕጂ እዚኣቶም ኣኽቢሮም እዮም መፂኦም። ንሕና ኣኽቢርና ዓዲምናዮም። እንድሕር ደኣ መፂኦም ኮይኖም ንሕና ኸዓ ምስ ብሄራትና ክነላልዮም ከኣለና። ቁኖን ኣቋንናን ስልማትን ኣሳልማን ክዳንን ኣካድናን ከተርእዮም ክትክእል ኣለካ። ሕጂ እዚ ንሕና ሕጂ ሓደ ሓላፊ እዩ ንዖም ኣብቲ ፖዲየም ደይቡ ክሽልሞም። ክሽልሞም እንተ ደኣ ኮይኑ ኸዓ በታ ኤርትራዊት ጓል ኣንስተይቲ ነቲ ናታ ክዳን ለቢስካ፣ ነቲ ትሽዓተ ብሄራት ኣልባሳት ለቢስካ ክትከድና ክትክእል ኣለካ። ኣብ ቀዳመይቲ ዝገበርናያ ናይ ኩናማን ናይ ናራን ጌርናዮ ማለት እዩ። መሊስና ናይ ዓፋርን ናይ ራሻዳን ጌርና፣ መሊስና ናይ ትግርኛን ናይ ሳሆን እንዳገበርና ነተን ዝነበራ መዓልታት ፀወታ ኣብቲ ናይ ስልማት ብአን ጌርና ሂብናዮ ማለት እዩ። ኣብ እንኮራ ከማ እንታይ ጌርና? ኣብቲ ናይ ስልማት ኣተሓዛ ናይ ዋንጫ፣ ኣተሓዛ ናይ ሜዳልያ፣ ኣተሓዛ ናይቲ ማልያ ብናህና ባህልና ጌርናዮ። ብላኻ ማለት እዩ። ሰፍኢ ኣሎ፣ መሽረፈት ኣሎ፣ ሰህታ ኣሎ፣ እንደገና ኸዓ ኣገልግል ኣሎ። በቲ ናህና ኣብ ዓድና ዝፈሪ ላኻ ሕጂ ኣበይ ዝፈሪ? ኣብ ጋሽ ባርካ እዩ። መንነትና እዩ ማለት እዩ። ብያቲ ወዲ ብያቲ ንጥቀም ንሕና። ናይ ምዕራብ ሃገራት ወይ ከዓ ናይ ተማሃራት ምዕራብ ኣፍሪቃ ስለ ዝኾነ። ንሕና ግን መንነትና ኣለና። በቲ መንነትና ጌርካ ነቲ ናትካ ባህሊ ነቶም ዝመፁ ጋሽ እንተ ተቐቢልካዮም ከዓ እንተ ህያባት ተሂብካዮም ሲ ትኾርዐሉ ማለት እዩ። ሕጂ ኣብዚ ንሕና በታ ንኡስ ዓቕምና ኣለና ንብል ማለት እዩ። ኣብዛ መብዛሕትኡ ግዜ እዛ ሕጂ ኣነ ንስኻን ጌርናያ ዘለና ኣብ 2015 ኣቕሪበያ ነይረ ማለት እዩ። እዛ ሳርያን ኢልናያ ዘለና ናይ ዓንተር ኣብኣ ተሸሊመ ማለት እዩ። ኣብ 2015 ኣብ ባፅዕ ዝነበረ ዞባ ሰሜናዊ ባሕሪ ናይ መደብ ፋሽን ሾው ኣብ ናይ 24 ግንቦት ተሳቲፍና ኣብኣ ኸዓ ተዓዊተ ተሸሊመላ ማለት እዩ። ብድሕሪኡ ኣብ ብዙሓት ነገራት ኣብ ዝናር ጥበባት ይሳተፍ እየ። ባህላዊ ክዳውንቲ የርኢ እየ። ኣብ ዝተፈላለዩ ቦታት ከዓ የርኢ። ናይ ምስክር ናይ ምስጋና ወረቐት ከዓ ወሃብ እየ ማለት እዩ። ብተወሳኺ ሕጂ ኣብዚኣ ከመስግኑ ዝደሊ ማለት እዩ። እዚኣ ንእግሪ መንገደይ ነዚ ናይ ባህሊ ንምዕቃብ ዝሕግዙ ብዙሓት ሰባት ኣለዉ። ካባና ንላዕሊ ዝፈልጡ ብዙሓት ሊቃውንቲ ኣለዉ፣ ተመክሮ ዘለዎም ሰባት ኣለዉ። ንሕና ብዙሕ ኣፍልጦ የብልናን። ካብኣቶም ኢና ንምርኮስ ማለት እዩ። ብሕጂ ኢና ክንፈልጥ ንደሊ ማለት እዩ። ዳውድ ኣቡሽሽ ዝበሃል ኣሎ። ንዓይ ዓብዪ ኣበርክቶ ዘለዎ ኣብዚ ማለት እዩ። ከምኡ እውን መሓመድ ዓጣ ዝበሃሉ ክኢላ ናይዚ ዲዛይን ማለት እዩ። ካብኣቶም ካልእ እውን ዘይጠቐስናዮም ሰባት ስለ ዘለዉ ዝሕግዙና ብድሕሪት ኮይኖም ብዙሓት ሰባት ኣለዉና ማለት እዩ። እሞ ክዳን ዓንተራ ኣጸቢቕለይ ዶ ንዓይከ? ብጣዕሚ። እ? ኣጸቢቕካ ናይ ብሓቂ። እዚኣ ካብ ተኸታተልቲ ክጽበያ እየ። ኣጸቢቕለይን ኣየጸበቐለይን። ድሕሪ ሕጂ እውን እንተ ደኣ ኣጸቢቕለይ ከም ዩኒፎርም ክጥቀመላ እየ፣ ናይ ኢንተርቪው ማለት እዩ። ዓንተር ተተባሃልኩ። ጽቡቕ። እስከ ኣብ ደገ ዝርከቡ ኣሕዋትና ባህሎም ከየጥፍኡ፣ ባህሎም ዓቂቦም ክነብሩ፣ ኣከዳድንኦም ኣብ ዝተፈላለየ ማሕበራዊ ውራያት እውን ክጥቀምሉ ምእንቲ ርክብካ ከመይ እዩ ምስኦም? ክረኽቡኻ ምስ ዝደልዩ ክተፍርየሎም ትኽእል ዲኻ? እዚታት ክሳብ ንደገ ዝበጽሕ ፍርያት ኣለካ ድዩ? ብዛዕባ እዚ ሓደ ሕቶ ኣለኒ። እቲ ካልኣይ እዚ ኣከዳድና እዚ ኣብ መርዓታት ከመይ ኣሎ? ይጥለብ ዶ ኣሎ? እዚ ተውፅኦ ዘለኻ ዲዛይናት ወይ ተውፅኦ ዘለኻ ቅድታት ኣብ ማሕበራዊ ውራያትና ኣብ ውሽጢ ኤርትራ ዘሎ ይጥለብ ኣሎ ዶ? ህዝቢ ከመይ ይቕበሎ ኣሎ? ሕራይ፣ ከምቲ ዝበልካዮ ክቡር ሓውና ሃይለ፣ እቲ ኣብ ሕብረተሰብና ከመይ ተጠላብነት ኣለዎ ኢልካ ኣብታ ካልኣይቲ ሕቶ ንክምልሰልካ፣ ባህልናን ልምድናን ኣይጠፍአን ኣሎ ክሳብ ሕጂ። እንታይ እዩ ዘሐጉሰካ ሕጂ ኣብ ናይ ሕብረተሰብ ኤርትራ መግዛእቲ ክንብል ከለና ንሕና ኣይተገዛእናን። ሓደ መግዛእቲ ክበሃል ከሎ እኳ ባህልኻ፣ ልምድኻ፣ መንነትካ ክወስደልካ ከሎ ማለት እዩ። ኣብ ኤርትራ ንሕና ክሳብ ሕጂ ባህልና ኣይቀየርናን፣ ኣዘራርባና ኣይቀየርናን። ናይ ባዕዳውያን ሃገራት ኩለን ዝገዛእና ናተን ቋንቋ ኣይተዛረብናን ክሳብ ሕጂ። እቲ ባህልና ዓቂብና ኣለና ንበለና ማለት እዩ። እዚ መለለይና ማለት እዩ። ሕጂ እቲ ባህልኻ ክቕየር ከሎ እዩ ንስኻ ሕጂ ኣብ መግዛእቲ በኪልካ ትብል ማለት እዩ። እቲ ካልእ ሽንኹ እዩ ደኣ ንዓና እቲ ናይ መግዛእቲ ነይሩ ደኣ እምበር ኣብ ባህልና ዓቂብና ኢና። ሕብረተሰብና ብጣዕሚ ኣብዚ ክምስገን ዝግብኦ ሕብረተሰብ ኣለና ማለት እዩ። ናብቲ ባህላዊ መንነትና ናይ ኣለባብሳ፣ ልብስን ኣለባብሳን ቁኖን ኣቋንናን ስልማትን ሳላን ክንብል ከለና ኣብዚ ናይ ቅዲ ክዳን ወይ ኣብዚ ናይ ጥልፍን ኣጠላልፋን ክንዛረብ ከለና መርዓ ሓንቲ ጓል ኣንስተይቲ ክትምርዖ ከላ በቲ ሕብረተሰብ ኤርትራ ዝድግፎ እያ ትኸይድ ኩሉ ግዜ። በቲ ቤተክርስትያን ዝእዝዞ እያ ትኸይድ ኩሉ ግዜ ማለት እዩ። ሓንቲ ናይ ብሄረ ትግርኛ ንኣብነት ክነምጽእ ኮይና ጥልፊ ናይ ግድን እያ ትኽደን፣ ሽፎን ከኣ ናይ ግድን እያ ትኽደን። ኣብዚ ሕጂ መነን ናይ ግድን እያ ትኽደን፣ ወይ ጀዲድ ናይ ግድን ወይ ከኣ ደምበላስ ናይ ግድን እያ ትኽደን ማለት እዩ። ኣብዚ ሕጂ እዋን እዚ መብዛሕትኡ ግዜ ኣብ ግዜ መርዓ ክኸውን ከሎ መብዛሕትኡ ሕብረተሰብ ኤርትራ ናይ ግድን እዩ እቲ ባህላዊ ልብሲ ዝኽደን ማለት እዩ። ብልምዲ ማለት እዩ። ስለ ዝጸንሖ ማለት እዩ። እታ ጓል ቃል ኪዳን ክትኣስር ኮይና ኣብ ቤተክርስትያን ክትኣስር ተኾይና፣ እቲ ቤተክርስትያን ከዓ ሕጊ ቤተክርስትያን ስለ ዘሎ ቆራፅ መራፅ ተኸዲና ቤተክርስትያን ኣይትኣቱን እያ። ተሸፊና እያ ትኣቱ። እታ ሓንቲ ጓል ቃል ኪዳን ክትኣስር ከለኻ ጥልፊ እያ ተኸዲና ትኣቱ። ጥልፊ ከይተኸደነት ቃል ኪዳን ኣይትኣስርን እያ። እቲ ወዲ ከዓ ክዳን ሓበሻ ክደን ማለት እዩ። ሕጂ ምሳይ ይረደካ እቲ ባህሊ ኣብ ቦትኡ ከም ዘሎ ነግረካ ማለት እዩ። ኣብ ህዝባዊ በዓላት ክኸውን ከሎ፣ ኣብ 24 ግንቦት ክኸውን ከሎ፣ ኣብ ካልእ ካልእ በዓላት ክኸውን ከሎ ድማ እቲ ሕብረተሰብና እቲ ክዳኑ ተኸዲኑ እዩ ደርእዮ ኩሉ። ናይ ትሽዓተ ብሄራት ክደን ተሐጉሰካ ማለት እዩ። እቲ ሕብረተሰብና ኣብቲ ባህሊ ከም ዘሎ ይረድአካ ማለት እዩ። ክሳብ ሕጂ እቲ ባህሊ ኣይተበከልና ኣሎ ማለት እዩ። ሕጂ እቲ ዝበልካ ናብቲ ቀዳመይቲ ሕቶ ብዛዕባ ናይ ዓማዊል እንዳሃልካ፣ ዝበዝሐ ኣብ ደገ ዘሎ ሕብረተሰብና እቲ ባህሉ ኣየጥፍኦን። ኣብ ባህሊ ብጣዕሚ ዝግደስ ክምስገን ዝግብኦ ሕብረተሰብ እዩ ማለት እዩ። ኣብ ደገ ዘሎ እቲ ባህሊ ዓቂቡ ዝኸይድ ኣይተፀልኦን ብናይ ካልእ ባህልታት ማለት እዩ። ይእዝዝ እዩ ናብዚ ዓዲ፣ ኣነ ኹን ካልኦት እውን ዝበዝሑ ኣለውና፣ ንእዘዝ ኢና ማለት እዩ። ተኣዚዝና እቲ ኣበርክቶ ኣብ ቦትኡ ኣሎ፣ ንሰርሕ ኢና። ስጋብ ሕጂ እውን ኣብ ስራሕ ኣለና ማለት እዩ። ክሳብ ሕጂ ናበይ ናበይ ዝሰደድካዮ ኣለካ እስከ? ዝበዝሐ ዳርጋ ይኸይድ እዩ፣ ናብ ዝተፈላለዩ ሃገራት እዩ ይኸይድ እዩ ማለት ከ ከምቲ ክብለካ ዝፀናሕኹ በይንኻ እንኳን ተፍሪ ብዙሓት ሰባት ኣለዉ ምሳኻ ዘፍርዩ ማለት እዩ። እዚ ናብ ዝተፈላለዩ ሰብ ብቴሌፎን እናተረዳእኻ ንበዓል ዩጋንዳ ትሰድድ ኢኻ ኣሎና ማለት እዩ። ናብ ዩጋንዳ ንልእኽ ኢና፣ ከምኡ ናብ ሱዳን ሓደ ሓደ ቦታት ከዓ ንልእኽ ኢና ማለት እዩ። ናብዚ ካልኣይ ማእኸላይ ምብራቕ ናብ ኣውሮጳ እውን ስሕስሕቲ ኢሉ ኣይሰኣንን እዩ ማለት እዩ። ንሰድድ ኢና ማለት እዩ። ሕራይ ዲዛይነር ኣብርሃም፣ ናይ ደገ ደገ እኳ ወዲእና ኢና፣ ናብ ገዛኻ ገጽና ኢና ክንምለስ። እስከ ናብ ስድራኻ ገጽና ክንዛወር ኢና። እዚ ሞያ እዚ ዳርጋ ናብ ልዕሊ 20 ዓመት፣ 25 ዓመት ገጽካ ተጓዒዝካሉ ኣለኻ እሞ፣ እስከ ኣብ ገዛኻ እንታይ ተቐባልነት ኣለዎ? ንደቅኻ ውሪስካዮም ዶ? ኣለማሚድካዮም ዶ? ካብ ደቅኻ ኣብዚ ሞያ እዚ ዝነጥፍ ኣለካ ዶ? ካልእ፣ እስኻ ኸ ኣብ ኣከዳድናኻ፣ ማለትሲ ምስራሕ ጥራይ ድዩ ዋላስ ኣብ ኣከዳድናኻ ጸላዊ ክኸውን ኣለኒ ኢልካስ፣ ዝተፈላለየ እዚ ቅዲ ክዳን ትጥቀም ኢኻ ኣብ ኣከዳድናኻ፣ ኣብቲ ዕለታዊ ንጥፈታትካ? ሕራይ ክቡር ሓው ሃይለ፣ እዚ ዘቕረብካኒ ሕቶ ጽቡቕ እዩ። ካብ ብንእሽተኻ ኣትሒዝካ ኣብዚ ሞያ እዚ ነጢፍካ እንዲኻ ክትመጽእ ኢኻ። እወ፣ ጽቡቕ ኣለኻ፣ ነጢፈ እየ። ከም ስራሕ እውን ኣብ ደመይ ሰሪጹ እዩ ማለት እዩ። ባህሊ ዝብልሲ ኣብ ኣእምሮይ፣ ኣብ ኣካላተይ ሰሪጹ እዩ ማለት እዩ። ብዛዕባ ባህሊ እየ ዝዛረብ ኩሉ ግዜ፣ ባህሊ እየ ዝሓስብ ማለት እዩ። ምኽንያቱ ነዚ ከማዕብሎ ኩሉ ግዜ ዝጽዕር ማለት እዩ። ስጋብ ሕጂ ማለት እዩ። ኣብ ኣከዳድናይ ክመጽእ ከለኹ ከዓ የዘውትር እየ። መብዛሕትኡ ግዜ እዚ ክዳን ሓበሻ ሰንበት ይገብር እየ። ኣብ ሓደ ሓደ ኣኼባታት ክኸውን ከሎ ወይ ኣብ ሓደ ሓደ ሰሚናራት ወይ ዝኾነ መዓልታዊ ህይወተይ ይኽደን እየ ዝበዝሕ እዋን ማለት እዩ። ተኸዲነ ወዘውር ከም ዘሰክፈኒ ነገር የብሉን። ምኽንያቱ ኣነ ተኸዲነ እቲ ካልእ ሰብ ክኽደኖ ምዃኑ ከዓ ስለ ዝፈልጥ ማለት እዩ። ኣብ ነብስኻ ክትሪኦ ትክእል ኣለካ። ኣብ ነብስኻ ምስ ረኣዩ ኢኻ ሰብ ከዓ ክኽደን ዝደሊ ማለት እዩ። ከምቲ ዝበልካዮ ከዓ ኣብ ደቅኻ እንዲሃልካ፣ መደብ ኣለኒ ማለት እዩ። ኩሉ ግዜ ተወሃረስ እንዲ ክተውርስ ክትክእል ኣለካ። ከምዚ ወዲ ስራሕ ማዕጾ ዝወሰዶ ከይምከውን ክነውርሰ ናይ ግድን እዩ። በቲ ከምዚ ዝበልካዮ ይምህረሉ እየ ከዓ እዚ ክጸዳው ከለኹ ይምህረሉ እየ፣ ይምህር እየ ከዓ። ኣብዚ ናይ ተኽለ ዓይኒ ፋሽን ዲዛይን መምህር እየ ማለት ናይ ዲዛይን። ኣብዚ ምሳይ ከማን ካብተን ተማሃራ ዝፈረያ ኣብ ጎኒ ኣለዋ ማለት እዩ። ከባቢ እዚ 4 ዓመት ምሂረሉ ኣለኹ ማለት እዩ። 4 ዓመት ክንብል ከለና ዓመት ዓመት እናመረቕና ብዙሓት ተማሃሮ ኣፍሪና። ብፍላይ ኣብዚ ሕብረ ብሄራዊ ኤርትራዊ ኣልባሳት ስልማትን ኣሰላልማን፣ ክዳን ኣከዳድናን፣ ቁኖን ኣቋንናን፣ ሕብረተሰብ ኤርትራ እንታይ ይመስል፣ እንታይ ዓይነት ክዳን ክደን ነይሩ፣ መዓስ ተበጊሱ እንዳበልና ካብ መጀመርታ ስጋብ መወዳእታ ንነፍሲ ወከፍ ተማሃራይ ንሕብሮ ኢና ማለት እዩ። እዚ ከዓ እቲ ቀንዲ መሰረታዊ ሓደ ዲዛይነር ክበሃል ተኾይኑ ሓደ ሰብ መጀመርታ መንነቱ ክፈልጥ ኣለዎ። መን ኢኻ? እዚኣ ቀዳመይቲ። ኣነ መን እየ ክብል ክኽእል ኣለዎ። ንድሕሪት ተመሊሱ መንነቱ ከጽንዕ ኣለዎ። እዚ ናይ ባዕዳውያን ሃገራት፣ እዞም ናይ ማእከላይ ምብራቕ ድዩ ወይ ናይዞም ምብራቕ ኣፍሪቃ ድዩ ወይ ናይተን ኪኖ ዝብላ ምዕራብ ሃገራት ካብ በዓል ኣሜሪካ፣ ኣውሮጳ ዝበሃል ኣካድና ንዖም ጥራይ ክጸልዉና የብሎምን። ንሕና ኸ እንታይ ንመስል? ንሕና ኸ ንዖም ንጸልዎም ዶ? ንኣብነት ሓደ ጋሻ ክመጽእ ከሎ ካብ ደገ ንዓይ ከለልየኒ ክኽእል ኣለዎ። እንታይ ካድናይ፣ እንታይ ናብራይ፣ እንታይ ኣዘራርባይ ክፈልጠኒ ክኽእል ኣለዎ። ሕጂ ንሶም ተማሃሮ ኸኣ ድሒሮም እቲ ናይ ካልእ ሃገር ክፈልጡ ከም ዘለዎም ጌርና፣ መጀመርታ ግን መንነቶም ክፈልጡ ከም ዘለዎም ኢና ንምህሮም ማለት እዩ። ጽቡቕ። እሞ ናብ ምዝዛም እዩ። ኣብዚ ጎንና ኸኣ ሓንቲ ክራር መሰል ንብረት ኣላ። ንሳ እውን ክተላልየና ኢኻ። ባህሊ መንኮርኮር የድልዮ እዩ። ኣብቲ ህዝቢ ክረዓም፣ ካልኦት ሕብረተሰባት ክፈትውዎ፣ ዝያዳ ዘተባብዑ ኣካላት ኣለዉ። እሶም ከኣ ስነ ጥበባውያን እዮም። ምስ ስነ ጥበባውያን ዘለካ ዝምድና፣ እዚ ብዛዕባ ባህላዊ ኣልባሳትና፣ እዚ ተዳልውዎ ዘለኹም ቅድታት ንኽጥቀምሉ፣ ብፍላይ ምስዚ ሕጂ መጺኡ ዘሎ ምዕባለ፣ ቀጻሊ ኣብ ዓለም ሙሉእ ይሳተፉ ክሳብ ዝሃለውስ፣ ምስኦም ትገብርዎ ጻዕርታት እንታይ ኣሎ? ንስኹም ብወገንኩም ከ ተዳልውዎ እንታይ ኣሎ? ብደረጃ ሃገር ከ እዚ ናይ ቅዲን ኣልባሳቱን ዝኽየድ እንታይ ኣሎ? እንታይ ምዕባለታት ትገብርዎ ኣለኩም? ክቡር ሓው ሃይለ፣ ዝሓትካኒ ሕቶ ንኽምልስ እታ ጽብቕቲ ዘምጻኻ እዛ ናይ በገና እያ። ኣብ 2018 ኣብ ኢምፐርያል ዝነበረ ምርኢት ቅዲ ክዳን ናይ ፋሽን ሾው ውድድር ብሓፍትና መኣዛ ገርሽ ትበሃል ዘቕረበት እያ ነይራ ማለት እዩ። ኣብቲ እዋን እቲ ብጣዕሚ እያ ተደኒቓትልና። እንታይ ኢላ እሳ ኣቕሪባቶ፣ እዚ በገና እዚ ናህና እዩ። ምድሪ ኣበሲና ዝበሃል ንሕና ሕዚ ኣሎ ታሪኽ ከምቲ ዓንቶ ዝበልኩ ዝነበረ ኣተሃርማይ እዛ ንሪኣ ዘለና በገና 10 ኣውተር ኣለዋ። ንነቲ ድምፂ ከ ኣለዎ። ሕጂ እዚ ኣብ ዘይርብሽ ድምፂ እዩ። ንውሽጢኻ ተሃንካ ዘቕስቅስ እዩ። እዚ ኣብ እንታይ ኢላ ኣብዚኣ ኣምፂኣታ ኣብቲ ርእስያ ዓይኒ ገይራትላ ነይራ። ንምንታይ ዓይኒ ጌርክላ ኢና ምስ ሓትናያ ሲ፣ እዛ በገና እዚኣ ሲ ናህና መንነትና መብቆልና ክነሳ ንጥቀመላ ዝነበረት ንብረት ሲ ጠፊኣ ነይራ። ሕጂ ብዓይና ንርኣያ እሞ ሃሰው ኢልና ሲ ንጠምታ፣ ባህልና ንግበራ፣ ኣብ ዝኾነ ዝተፈላለዩ ውራያትና ነእትዋ። እዞም ሙዚቀኛታት ከ ወይ እዞም ደረፍትና ዝበሃሉ ከ ኣብቲ ዝጥቀምሉ መሳርሒታት ሲ የእትውዋ። ስለዚ ንዘክራ ብዝብል ኣነ ከኣ ካብኡ ተበጊሰ እዚ ናህና ምዃኑ ከኣ ከም ባህሊ ኣብዚ ኣብ ቅድሜና ኣቑምናያ ዘለና ማለት እዩ። ጽቡቕ። ብምቕጻል ናብታ ካልኣይቲ ዝበልካዮ ኣብቶም ስነ ጥበበኛታት ናይ ሃገርና ዝምድናታት ኣለና። እሶም ብዘይ ብኣና ንሕና ብዘይ ብኦም ኣይኮንን። ባህሊ ስለ ዝኾነ፣ ክልቴኻ ኢድን ጓንትን ኮንካ ክትከይድ ክትጓዓዝ ኣለካ። ሕጂ ኩሉ ግዜ ኣብ ዝኾነ ሞያ እቲ ሓደ ክቕድም የብሉን፣ እቲ ሓደ ክድሕር የብሉን። ኢደ ኢድካ ተታሒዝካ ክትስጉም ክትክእል ኣለካ። ኩሉ ግዜ ስራሕ ከምኡ እዩ። ኢደ ኢድካ ተታሒዝካ ተዘይከድካ ነቲ ስራሕ ኣይተዕውቶን ኢኻ። እሶም ከኣ ክደርፉ ከለዉ ሕጂ ኩሉ ግዜ ንዘራረብ ኢና፣ ኣብ ባህላዊ ጸቕጢ ከም ዘለዎም ኣከዳድንኦም። ምኽንያቱ ሓደ ደራፋይ ክደርፍ ተኾይኑ ኣብ ማስ ሜድያ ምስ ወጸ ብምንታይ እዩ ዝፍለጥ? እቲ ዝደርፎ ዘሎ ቃላት ቋንቋ ትግርኛ ወይ ቋንቋ ዓረብ ወይ ቋንቋ ብሌን ወይ ቋንቋ ትግርኛ ካብተን ትሽዓተ ብሄራት ሓንቲ ቋንቋ እዩ ዝዛረብ ዘሎ። ከምቲ ኣንተ ዝበልናዮ ኣዘራርባ ዝብል ማለት እዩ። እቲ ዘረባ ናይ መን እዩ? እቲ ሕቶ መጽእ። ናይ ኤርትራዊ ቋንቋ ካብ ኮነ እቲ ኣለባብሳ ኸኣ ኤርትራዊ ኣለባብሳ ክኸውን ክኽእል ኣለዎ። ኣብዚ ክንዝንግዖ ዘይብልና ማለት እዩ። ሕጽረት ገንዘብ ክኸውን ይኽእል ወይ ሕጽረት ካልእ ክኸውን ይኽእል። እሱ ግን ከም መኽንያታ ክኸውን ከም የብሉን። እስኻ ኩሉ ግዜ እንታይ ኢና ንብል ዘለና፣ ሓደ ደራፋይ ኣብ ማስ ሜድያ ወጺኡ እንድሕር ዝደርፍ ኣሎ ኮይኑ፣ እቶም ተላሃይቲ እውን ኣብ ማስ ሜድያ ወጺኦም ዝላሃዩ ኮይኖም፣ እቲ ኣነ ዝወለድክዎ ውላድ ወይ ከኣ ንስኻ ዝወለድካዮ ውላድ፣ እቲ ባህሊ እሱ ኮይኑ ዝመስሎ ዝርዕሞ። ኣብዚ ክንዝንግዖ የብልናን። ንሃና ጥራይ ክንሓስብ የብልናን፣ ወይ ከኣ ንገንዘብ ጥራይ ክንሓስብ የብልናን። እቲ ብድሕሪኡ ዘሎኸ? እቲ ዝመጽእ ወለዶኸ ኢና ክንሓስብ ዘለና። እቲ ዝመጽእ ወለዶሲ እንታይ እዩ ሒዙ ክርዕም? እቲ ማእገር ናቱ እንታይ እዩ? እቲ ዓንዲ ሕቖ ናቱ እንታይ እዩ? ክንፈልጥ ኣለና። ኣነ ኣብ ማስ ሜድያ ወጺአ ክዛረብ ተደኣ ኮይነ መጀመርታ እቲ ናተይ ዓንዲ ሕቖ መን እዩ? ባህሊ እዩ። እቲ ባህሊ ከለልዮ ክኽእል ኣለኒ። እቲ ዝወለድ ቆልዓ ኸኣ ኣነ ክስዕስዕ ተደልየኒ እታ ዝስዕስዓ ሳዕስዒት ወይ ከኣ እታ ዝለብሳ ልብሲ እዩ ዝፈልጥ። እታ ዝለብሳ ልብስስ እንታይ እያ? ክፈልጣ ክኽእል ኣለዎ። ቀዳድ እንድሕር ዝኽደን ኮይነ፣ ዘየድሊ ኣሰካፊ ወይ ኣነዋሪ ክዳን እንድሕር ዝኽደን ኮይነስ፣ እቲ ቆልዓ እሱ እዩ ባህሊ ዝመስሎ፣ እሱ እዩ ዝርዕሞ። ስለዚ ኩልና ነዚ ነገር ካብ ነብሲ ኣትሒዝካ ወይ ካልኦት እውን ክጥንቀቑሉ ዝግባእ ኮይኑ ይስምዐኒ ንዓይ ማለት እዩ። ሕጂ ብተወሳኺ ነዚ ኣሰኒ ክዛረብ ዘሊ ብደረጃ ሃገር እውን ማሕበር ቅዲ ክዳን ኤርትራ ወይ ከዓ ማሕበር ዲዛይነር ኤርትራ ትብል ተቋም ኣላ። ከባቢ 5 ዓመት እያ ተጓዒዛ። ድሕሪ 5 ዓመት ከኣ ማሕበር ንክትቆም ተፈቒዱ ማለት እዩ። ኣብዚ ከኣ እንታይ እቲ ዕላማ ነቲ ልብስን ኣላብሳን ማለት እዩ። ቁንና ኣቋንና ስልማን ሳለምናን ክዳን ኤርትራ እንታይ ይመስል ዝብል ሕቶ እዩ። ሕጂ እሳ ማሕበር እንተ ደኣ ቆይሙ ኩሉ ግዜ ከምዚ እንታይ ይብሉ፣ ሰብ ተኣከብ ምኽሪ ክርከብ እንድዩ፣ እንድሕር ተኣኪብካ ኢኻ ሓደ ቁም ነገር ዝርከብ ማለት እዩ። ሕጂ ኣባና ብሃገር ደረጃ ነዚ ተሓሲቡ ኣሎ። ንሕና ፈሪና ኣለና፣ ነፍሪ ኣለና። እቶም ዝፈረዩ ሰባት ከኣ ኣብዚ ማሕበር ተሓቒፎም ኣነ ዝበለ ውሃ ዘበለ ምስ ዓለም ዘላሊ ምስ ዓለም ዘወዳድር ነገራት ከቕርቡ ተስፋ ኣለና ማለት እዩ። ብዓቢኡ ከኣ እንታይ እዩ፣ ኣብዚ ክንዝንግዖ ዘይብልና ኤርትራዊ ክዳን ትበሃል የብልናን ንሕና። ኤርትራዊት ክዳን ትበሃል የብልናን። ነዛ ኤርትራዊት ክዳን ከኣ መን እዩ ኤርትራዊ ክዳን እዚ ዝገብረና ከኣ እዞም ሕጂ ኣብዚ ማሕበር ተጠርኒፎም ዘለዉ ዲዛይነራት ነዚ ነገር ንክሓስብሉ ተስፋ ኣለና ማለት እዩ። እሞ ዲዛይነር ኣብርሃም ሱልጣን ዳኘው፣ እዚ ምስ ባህላዊ ኣልባሳትካ ከተላልየና ኢኻ። ምስዚ ኣብዚ ዘሎ ቀሪብካዮ ዘለኻ ባህላዊ ስፈ እውን ከምኡ እውን ክተላልየኒ ኢኻ ንዓይ እውን። ኣብ መወዳእታ ግን እስከ ክትብሎ ትደልዮ እንተሊካ፣ ናብ ተኸታተልቲ ክመሓላለፍ ኣለዎ ትብሎ ሓበሬታ እንተልዩ ኣብ መወዳእታ ዕድል ክበካ እየ። ተኸታተልትና ኣብ ደገ ዘለዉ ሰሙን ማሕበራዊ ውራያት ስለ ዘለዎም ልክዕ ከማና ባህላዊ ዓቂቦም ይጓዓዙ ስለ ዘለዉ፣ ንድሌታቶም ንጠለባቶም ክተማልእ ምእንቲ ብናይ ቴሌፎን ብናይ ኣድራሻ እዮም ክረኽቡኻ ዘለዎም። ፍቓደኛ እንተኾንካ ቴሌፎንካ ክትህቦም ኢኻ ማለት እዩ። እሞ ኣነ ከመሓላልፎ ደሊ ኣብ መወዳእታ፣ ኣቐዲምና እቲ ዝተባህለ ኢልና ኢና ተዘራሪብና ስለ ዝኾነ፣ ኩልና ንባህሊ ዓንዲ ሕቖ ናይ ሃገር ምዃኑ ፈሊጥና፣ ዓንዲ ሕቖ ናይ ሕብረተሰብ ምዃኑ ፈሊጥና፣ ብዘይ ባህሊ ወላ ሓንቲ ነገር ክንገብር ከም ንኽእል እንተ ደኣ ፈሊጥና፣ ኢደ ኢድካ ተተሓሒዝና ክንስጉም ከኣልና። እቲ ሓደ ከይቀደመ፣ እቲ ሓደ ከይደሓረ፣ ማዕረ ተተሓሒዝና ክንስጉም ይደልያ ባህሊ ማለት እዩ። ባህሊ መለለይና ስለ ዝኾነ፣ ብደገ ይኹን ብውሽጢ ዘሎ ሕብረተሰብ ኤርትራ ከዓ በቲ ዘለዎ ዓቂቡ ዝጸንሐ ባህሊ ክጓዓዝ ኣነ ይምነ ማለት እዩ። ንዓና ከም ንኣሹ ወይ ከዓ እቶም ብድሕሪና ዘለዉ መንእሰያት ድማ ንሕና ካብቶም ዓበይቲ፣ እቶም ንሕና ከዓ ነቶም ንኣሹ ክነውርስ ግቡእና ኮይኑ ይስምዐኒ ማለት እዩ። ብዙሓት ተምሃሮ ክነፍሪ ክንክእል ኢና፣ ኣብ ባህልና ዝጸቐጠ ማለት እዩ። ኩሉ ግዜ ከዓ ከምቲ ኣቦዋ ዝብልዎ ኩሉ ግዜ፣ 50 ለሚን ንሓደ ሰብ ሰኽሙ እዩ፣ ንብዙሓት ከዓ ጨንኦም እዩ ማለት እዩ። እዚ ባህሊ ከዓ እንድሕር ኩልና ኢደ ኢድ ካልናስ ክፈኹሰና ማለት እዩ፣ ነቶም ውሑዳት ሰባት ማለት እዩ። ብሓደ ሰብ ተሓጺሩ ወይ ከዓ ብውሑዳት ሰባት ክሕጸር የብሉ ማለት እዩ። ኣብ ኩልና እቶም ፍልጠት ዘለዎም ኣብ ቅድሜና፣ ብዙሕ ፍልጠት ዘለዎም ናይ ባህሊ፣ ነዞም ንኣና ፍልጠት ዘይብልና ክምህሩና፣ ንሕና ከዓ ተማሂርና ከዓ እቶም ድሕሪኦም ዘለና ክንምህሮም ተስፋ ይገብር። ዝጎደልና ከዓ ዝተረፈና ከዓ በይና ኣይንምልኦምና። እቶም ኣብ ማስ ሜድያ ትከታተሉ ዘለኹም ከዓ ክትምልኡልና ተስፋ ይገብር። ንዝተረፈ ድማ፣ ንዓይ ክትረኽቡ እንተደሊኹም ብቁፅሪ ቴሌፎን 07 15 72 51 ኣብርሃም ስልጣን ኢልኩም ክትረኽቡኒ ትኽእሉ ኢኹም። 07 15 72 51 ደዊልኩም ክትረኽቡ ትኽእሉ ኢኹም። ስለቲ ዝገበርከለይ፣ ክቡር ሓው ሃይለን፣ ከምኡውን ኣብ ቅድሚ ዘለኹም ካሜራማን፣ ስለ ተገዳስነትኩም ኣብ ላዕሊ ደረጃ ንኽበጽሕ ሓሲብኩም ከዓ ነዚ መደብ ክረኣ ስለ ዝሃብኩምንን ብልቢ የመስግን። ክብረት ሃበለይ፣ የቐንየለይ። ዝኸበርኩም ተኸታተልቲ ኤሪትሪያን ሜድያ ኔትወርክ፣ ንልዕሊ ከባቢ 40 ገደን ደቃይቕ ምሳኹም ጸኒሕና ኣለና። ኣዚና ኢና ነመስግነኩም፣ ክብሪ ሂብኩም፣ ዓቕሊ ጌርኩም ስለ ዝተኸታተልኩምና ብስመይን ብስም ናይ ሎም መዓልቲ ካሜራማን ምሳና ዘለውን ብስም ዲዛይነር ኣብርሃም ሱልጣንን ከመስግነኩም ይፈቱ። ኣብ ካልእ መዓልቲ ብኻልእ ትሕዝቶ ክንራኸብ ኢና። ንዲዛይነር ኣብርሃም ሱልጣን እውን ብስምኩም ከመስግኖ ይፈቱ። ኣጆኻ፣ ኩላና ብሓደ ኣለና፣ ንስኹም እውን ኣለና ምሳኻ ከም ትብልዎ ርግጸኛ እየ። ስለዚ እምበኣር ናይ ሎሚ ትሕዝቶና ኣብዚ ዛዚምና ኣለና። በብዘለኹሞ ሰላም። ሕራይ፣ እዚ ሓደ ካብቲ ፍርያትና እዩ። እዚ ብ1994 ዝተሰርሐ እዩ። ሽሙ ኸዓ ዮሃና በሃል። እዚ ብኢደይ ባዕለይ ዝሰራሕኽዎ እዩ። ከባቢ 26 ዓመት ገይሩ ኣሎ ማለት እዩ። ሕጂ እንታይ ደሐጉሰካ እዚ ናይ ኣሰራርሓ እዚ ሃንደ ኢደ ስራሓ ስለ ዝኾነ ኣይባላሾን እዩ። ቀለም ነይሩ ተዝኸውን ወይ ከዓ ማሽን ነይሩ ተዝኸውን ተዘርዚሩ ስጋብ ሕጂ ተበቲኑ ምሃለወ ማለት እዩ፣ ወይ ከዓ ተበሊሉ ምሃለወ። እዚ ግን ብኢድ ስለ ዝሰርሐ ሓደ ካብቲ ጥንታውነት ናይ ኢደ ስራሓት ማለት እዩ። እዚ ኸዓ ናይ ብሄራትና እዩ ማለት እዩ። እዚ ብዓፋር ክገብሮ ክእል፣ ብሌን ክገብሮ ክእል፣ ካልኦት ብሄራት ክገብሮ ዝኽእል። ሕጂ ብባህላዊ ኮይኑስ ዘመናውነት ማለት እዩ። እዚ ዓንተይ ዝበላ ዓንተይ ክቡር ሓውና ሃይለ፣ እዚ ብባህላዊ ኮይኑስ ዘመናውነት ኮይኑ ንባህላውነት ዳሓለዎ ማለት እዩ። ከይተሰከፍካ ትኽደኖ ልብሲ ማለት እዩ። እዚ ንመን ሕጂ ንኽድኖ መብዛሕትኡ ግዜ እዞም ተላሃይቲ ሰዓሰዓቲ ይወስዱልና እዮም ማለት እዩ። ኣብ ዝሓለፈ እዋን ኮንሰርት ዝነበረሉ ናይ ትልሂት ኣብ ሲነማ ሮማ፣ ኮሚሽን ባህልን ስፖርትን ኣብ ትሕቲኦም ዝነጥፉ ወሲዶማ ነይሮም። ከምዚአን ሽዱሽተ ኣለዋና፣ ብካን ዝተሰርሐ ከዓ ሽዱሽተ ሓባ ኣለና ማለት እዩ። ብተወሳኺ ከዓ እዚ መነን ይበሃል። እዚ መነን ከዓ ባህላውነቱ ሓልዩ ክሳብ ሕጂ ከዓ ዝልበስ ዘሎ ማለት እዩ። እዚ ኣብ ቅድሚና ንሪኦ ዘለና ከዓ እዚ ናይ ተምሃሮ እዩ። ተምሃሮ፣ ሕጂ ኣብ ተምሃሮ ክትብል ከለኻ ኩሉ ግዜ ኣብ ኤርትራ ክልተ እምነት ኣሎ፣ ክርስትናን ምስልምናን፣ ንኩሉ ዝውክል ማለት እዩ። እዚ መስቀል ንክርስትና ይውክል፣ እዚ ከዓ ንምስልምና ፓብሊክ ማለት እዩ፣ ዝኾነ ሰብ ዝኽደኖ ማለት እዩ። ሕጂ ንሕና ንኩሉ ኣጣሚርና ንኸይድ ማለት እዩ። እዚ ባተርፍላይ እዚኣ ጽምብላሊዕ እያ፣ ጽምብላሊዕ ኮይና ግን ካርታ ኤርትራ ማለት እዩ። እቲ ትርጉሙ ከዓ ኣለዎ፣ እቲ ጽምብላሊዕ እንታይ እዩ ትርጉም ስለ ዘለዎ። እዚ እቲ ናይ መርዑት ዝኽደንዎ እዩ። እዚ መርዑት ዝኽደንዎ ክዳን እዩ። እዚ ሕጂ ኣብ ናይ ቀዳም ማለት እዩ፣ ባህላዊ ክዳን እዩ። እዚ ቀደም ከም ተኸዲንዎ ዕላማ ማለት እዩ። ዝተፈላለየ ናይ ተምሃሮ ኣለና። ብተወሳኺ ኣብዚኣ ኣለና ክንዛረብ ዘለና። እዚኣ ሕጂ ፑሽኪን ትበሃል። ንምንታይ ኢና ፑሽኪን ኢልና? እዛ ኣብ ከባቢ ቤት መግቢ ኣበባ ዘላ እጣ ቤት ንባብ ኣስመራ፣ ከባቢ ማይ ጃሕጃሕ ፑሽኪን ተሰሪሓ ኣላ። ሽዓ ምስ መጽ እዚኣ ኸ ፑሽኪን እያ፣ ምኽንያቱ ፑሽኪን ብላዕሊ ክትሪኣ ከለኻ ከባብ እያ። እዚኣ እውን ከባብ ንሪኣ ኣለና ማለት እዩ። ሕጂ ኩሉ ግዜ ምስ ኩነት እያ ትኸይድ። ዝተፈላለየ ዓይነት ዲዛይን ስለ ዘሎ፣ ንስኻ ከም ኣብቲ ሞያ ንጠፍ ከም ዘለኻ፣ ምስቲ ኩነት ክትከይድ ከም ዘለኻ ዝሕብር እዩ። ነዚ ኣብዚ ዘሎ ሌላ ናይ ይመስል ማለት እዩ። ሕራይ፣ ነዚ ንብረት ኣብዚ ዘሎ ክነለለኩም፣ እዚ እቲ ሻፍሻፎ ዝብለና ባህላዊ በትርና እዩ ማለት እዩ። ከምዚ ኣቀዱ ኣቢሉ ክብሎ ዝጸንሐ ክቡር ሓው ሃይለ፣ ኮልቴ ናይ ባህላዊ ኢልዎ እዩ። ትርር ዝበለ እዩ። ብጣዕሚ በዚ ሓደ ሰብ ድሕር ተንኪፍካዮ ኣይጸንሕን እዩ ማለት እዩ፣ ክብድ ዝበለ እዩ። እዚ ኸዓ እቲ መሰንተር ሚድዮ ማለት እዩ፣ ብዕንጨይቲ ዝተሰርሐ ማለት እዩ። እቲ መንእሰይ ዝለብሶ ዝበልናዮ ኸዓ እዚ መልጎም እዩ፣ ለባይና ዓንቶይ ነጊረኩም ነይረ። መልጎም ናይ ግድን ድሕዝ ኣብዛ ጅቡ እየን ዝኣትዋ እዚአን ኩለን። እዛ ላማ ኣብዚኣ ትኣቱ፣ ኣብዚኣ እዛ ላማ እውን ቦታ ኣለዋ። እዛ ፈትሊ እውን ከምኡ፣ እዛ ፈትሊ እውን ኣብዚኣ ቦታ ኣለዋ። እዛ መርፍእ እውን ከምኡ ማለት እዩ። እዛ መርፍእ እውን ከምኡ። ብዘይ እዚአን እቲ መንእሰይ ዓንተ ዝበልና ኣይንቀሳቐስን ማለት እዩ። ኩለን ከዓ እንተ ዓዲምና እቲ ትርጉመን ነጊርና ኣለና። በገና እዚኣ፣ እዛ በገና እዚኣ ከዓ ኮፍ ኢልካ ወይ ከዓ ደው ኢልካ ትህረም በገና ነናቱ ድምፂ ኣለዎ። ድምፂ ኣለዎ፣ ነናቱ ድምፂ ኣለዎ። ነናቱ ዓይነት ነናቱ ድምፂ ኣለዎ። መኣዛ ጊዮርጊስ ትበሃል እያ። ክነመስግና ንደሊ ማለት እዩ። ነዚ ጥንታውነት ከምኡ እውን ንሳ ካብተን ተምሃሮ ናትና እንዳ ንጥንታውነትን ባህላውነትን ዓቂባ ትኸይድ ዘላ መንእሰይ እያ። መኣዛ ገብረየሱስ ከም ሞዴልን ከም ዲዛይነርን ኮይና ትነጥፍ ዘላ ኣብዚ ዓውዲ እዚ ማለት እዩ። እዚ እቲ ኣብ ሕብረተሰብ ኤርትራ ዘሎ ትፈልጥዎ ስለ ዝኾንኩም ክነላለዮ ስለ ዝግበአና ግን ኩሉ ኣብዚ ኣሎ ማለት እዩ። ምኽንያቱ ከምቲ ዓንተይ ዝበልናዮ ንሕና ንሕና ምዃንና ክንፈልጥ ክንክእል ኣለና፣ ብናህና ከዓ ክንምካሕ ክንክእል ኣለና ማለት እዩ። መንነትና ስለ ዝኾነ ማለት እዩ። ብናይ ኣውሮጳዊ ወይ ከዓ በዚ ብናይ ማእኸላይ ምብራቕ ኣፍሪቃ ወይ ከዓ በዚ ማእኸላይ ምብራቕ ዝርከባ ሃገራት ንሕና ክንጽሎ የብልናን። ከምቲ ዓንተይ ዝበልናዮ ጸሎት እምበር ተጸለውቲ ክንኮን የብልናን ኢለካ ነይረ። እዚ ሕጂ ኣብዚ ነፍሲ ወከፍ ቤት ዘሎ፣ ኣብ ነፍሲ ወከፍ ገዛ ዘሎ እዩ። እዚ እንታይ እዩ ኢለካ? ባህላዊ ዓቂቡ ከም ዝኸይድ እቲ ሕብረተሰብ ኤርትራ ማለት እዩ። እዚ ኸዓ እቲ ኣብ ነፍሲ ወከፍ ገዛ ዘሎ እዩ። ገሊኡ እዚ ብጥፍሒ ተሰርሐ፣ ብኣርገ ተሰርሐ፣ ብላኻ ተሰርሐ፣ ገሊኡ መቐረቢ ሕምባሻ፣ ገሊኡ መቐረቢ ተምሪ፣ ወይኒ፣ ገሊኡ መቐረቢ ፉል፣ ካሪመለ፣ ብሽኮቲ፣ ዕምበባ ማሪካ፣ ኩሉ ነናቱ ኣለዎ ማለት እዩ። ኣብ መንጎ ኸዓ ኣሎ፣ እዚ ኣብ መንጎ ዘሎ ኸዓ፣ እዚ ብናይ ኢድ ሰብ ተምሃሮ ዝሰርሖ እዩ። ናይ ጥልፍን ኣጠላልፋን ኮይኑ፣ ናይ ጣውላ፣ ናይ ማእኸል ጣውላ፣ ናይ መጋረጃ፣ ናይ ሳሎን ኮፍ መበሊ፣ ነፍሲ ወከፍ ሕብረተሰብ ኤርትራ ዝኽደኖ፣ ዝለብሶን ከምኡውን ኣብ ገዝኡ ከም መንጸባረቕ ዝጥቀመሉ እዩ ማለት እዩ። ነዚ ይመስል እቲ ኣብዚ ቀሪቡ ዘሎ ማለት እዩ። እዚ እቲ ኣብ ታሕቲ ዘሎ እዚ ሃራምበ ጫማ እዩ። ናይ ጥንቲ ዝነበረ ኣከዳድና እዩ ማለት እዩ። እዚ ብቆርበት፣ ብጎማ ዝተሰርሐ ጫማ እዩ እዚ ማለት እዩ። ኣብ ሕብረተሰብና ዘዘውትርዎ ማለት እዩ። ብቐደም ብቆርበት ነይሩ፣ ድሕሩ ኸዓ ናብዚ ጎማ እዚ ሰጊሩ ማለት እዩ። እዚ ሕጂ ኣብ ግዜ ክራማት ኮነ ኣብ ግዜ ስራሕ ኣየሰክፎን ሰብ ክኽደኖ ማለት እዩ። ክሕርሕሮ ኣይክእልን እዩ፣ ክሕዞ ኣይክእልን እዩ፣ ሸየጥ ከብሎ ኸዓ ኣይክእልን እዩ ማለት እዩ። ሕጂ ንምንታይ እዚኣ ኣብዚ ኣብ ላዕሊ ጌርናያ ዘለና? እዚኣ ምልክት፣ ኩሉ ግዜ መንነትካ ተባሂልና ምሽ? መንነትካ መለለይኻ ኣለካ። እታ መንነትና ኸዓ እዛ ባንዴራ ኤርትራ ጌርናላ ማለት እዩ። ንሕና ምዃኑ ንምግላጽ ማለት እዩ።